በዚሕኩም ሃይከላት፣ ሰዊትኩም ሒለላት፣ ኣይከኣልን ከቶ ብውሑድ ቁጽሪ ሓደ ስዒሩ፣ ዘራይ ተመጸ ሓገዙ ጸይሩ፣ ህዝቢ ኤሪትራ ንኹሉ ኣሕቢሩ። ብውሑድ ቁጽሪ ሓደ ስዒሩ፣ ዘራይ ተመጸ ሓገዙ ጸይሩ፣ ህዝቢ ኤሪትራ ንኹሉ ኣሕቢሩ። ህዝቢ ኤሪትራ ኣጆኻ፣ ሓለፋ ኣለዎ ዋሕድኻ። በቲ ጽንዓትካ ተሓበን፣ ኤርትራውነት ተኸደን። ጽላል ሃገሩ፣ ሃገሩ፣ ሓቂ ምስጢሩ፣ ሃገሩ፣ ሓደ መትከሉ። TPLF reaffirm commitment to Pretoria Peace Accord during AU-led meeting following. From Sudan's army has ruled out a ceasefire for the Islamic holy month of Ramadan, unless their opponents in an ሰላምን ጸጥታን እቲ ሕብረት ከም ዝገለጹ፣ እዚ ናይ ማንካ መግቢ ኣይደልን ኣነ። ኣነ ሸኪለ ክበልዕ ደሊ። ርሂጸ ብርሃጸይ ክነብር ደሊ ኣነ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ድማ ንቐርኒ ኣፍሪካ ብኹሉ መዳይ ክንፍትሾ ክንፍትን ኢና። ብዙሕ ነገራት እዩ ዝፍጸም ዘሎ፣ ብፍላይ ኣብ ኢትዮጵያ ውዕል ፕሪቶርያ ንምትግባሩ ብሕብረት ኣፍሪካ ዝተማእኸለ ሽምግልና ይቕጽል ኣሎ። ናበይ ገጹ ይንፍት፣ እንታይ እዮም ዝብሉ ዘለዉ፣ ናብ ምንታይ ይሰማምዑ ኣለዉ ክንርኢ ኢና። ጉዳይ ናይ ሱዳን ክንርኢ ኢና፣ ጉዳይ ናይ ሶማል ክንርኢ ኢና፣ ከምኡ ድማ ናይ ኤርትራ ብዙሕ ኣብ ደንበ ተቃውሞ ዘሎ ዕግርግር እሞ ንኤርትራውያን ጸሊ ስለ ዝኾነ ንዕኡ እውን ክንርኢ ኢና። ስለዚ ብብዙሕ መንገዲ ብዙሕ ሓበሬታታት ክንርኢ ኢና። መጀመርያ ግን በዚያ ኣብ ኣዲስ ኣበባ ዝካየድ ዘሎ ኣገዳሲ ምዕባለ ክንጅምር ኢና። ላይክ ምግባር፣ ሰፖርት ምግባር ናባኹም ይገድፎ። Let's go. Let's go with this one. TPLF reaffirm commitment to Pretoria Peace Accord during AU-led meeting following the convening of the first strategic review meeting by the African Union in Addis Abeba on Monday, 11 March 2024. The federal government of Ethiopia and the Tigray People's Liberation Front, TPLF, have restated their dedication to So, ውዕል ፕሪቶርያ ካብ ዝፍጸም፣ ካብ ዝፍረም ነዊሕ እዋን እዩ ገይሩ። ደጊምካ ድማ ኣብ ናይሮቢ ከይዶም እውን ኣጽዲቖሞ ነይሮም። ስለዚ እቲ ትግባሪኡ ግን ከምቲ ዝድለ ከም ዘይከደን ብዙሕ ብክልቲኡ ወገን እቲ ናይ ፌደራል መንግስቲ ህወሓት ወይ ድማ ናይ ትግራይ ሓይሊ ከምቲ ዝድለ ነቲ ዝፈረመሉ ኣየተግበሮን ክብሉ ከለዉ፣ እቶም ናይ ትግራይ ድማ ብግምጣል ፌደራል ነቲ ውዑል ኣየተግበሮን ብምባል ንሓድሕዶም ክካሰሱ ንነዊሕ እዋን ክቕጽል ጸኒሑ። እቲ ኩነታት ድማ ከም ንሪኦ ዘለና ትግራይ ኣብ ውሽጣዊ ኩነታት ናታ ብዙሕ ፖለቲካዊ ምፍልላይ፣ ብዙሕ ሓሸዊ ኣብ መንጎኦም ስለ ዝነበሮም ንዑ ምስላጥ ብዙሕ ነገር ክግበር ጸኒሑ። ብወገን ፌደራል ኣብ ካልእ ውግእ ስለ ዘሎ፣ ብናይ ወገን ኣምሓራ ብፋኖ፣ ብናይ ኦሮሚያ ድማ ከምኡ ስለ ዘሎ እቲ ጉዳይ ናይ ትግራይ ቀዳምነት እውን ክህቦ ኣይክእልን እዩ። ስለዚ ናይ ቀርኒ ኣፍሪካ ፍሉይ ኣምባሳደር ወይ ከዓ ስፔሻል ኤንቮይ ናይ ኣሜሪካ ማይክ ሃመር ናብኡ መጺኡ ተሪር ስምዕታ ቅድሚ እቲ ምጅማር ናይቲ ኣኼባ ኣስሚዑ ነይሩ። ንሱ ድማ እንታይ ኢሉ ነይሩ? ናብዚኣ ውዑል ከይመጻና ከለና ናቱ ዘረባ እስከ ክንሰምዕ፣ ድሕሪኡ ተመሊስና እንታይ እንታይ ገይሮም ክንርኢ ኢና። Horn envoy says Ethiopian government and Tigrayan authorities must deliver on their commitments of the Pretoria Agreement. In his remarks at the ongoing first strategic review on the implementation of the Pretoria Cessation of Hostilities Agreement, COHA, at the African Union premises in Addis Abeba's special envoy for the Horn of Africa, Mike Hammer, stressed that the Ethiopian government and Tigrayan authorities must deliver on their commitments, according to U.S. mission to the African Union, USAU. Ambassador Hammer's remark So, ማይክ ሃመር እንታይ ኢልዎም ነይሩ? ነቲ ቃል ዝኣተኹምሉ፣ ዝፈረምኩምሉ ክልቲኹም ወገናት ድልውነት ክህልወኩም ኣለዎ ንክትፍጽምዎ ብምባል ተሪር ስምዕታ ኣስሚዑ ከም ዝነበረን፣ ማለት ብትኽክል ይሰርሕ እንተሎ ስርሑ ብተግባር ብቅኑዕ መንገዲ ንኸይፍጸም ዕንቅፋት የጋጥሞ ከም ዘሎ እዩ ዝርኢ። ናይ ኣሜሪካ ነገር ግን ኩሉ ግዜ ክንጥንቀቕ ክንክእል ኣለና። ነገራት ንኸይሰልጡ እውን ዕላማ ስለ ዝኾነ፣ ንብዙሕ ፖለቲካ ናይ ኣሜሪካ ንኽትርድኦ ወይ ኣካይዳ ናይ ፖለቲካዊ መስመር ናይ ኣሜሪካ ከቢድ እዩ ንኽትርድኦ። ስለዚ እንታይ ይደልዩ ኣለዉ ኣብ ኢትዮጵያ ክሳብ ሕጂ ንጹር ኣይኮነን። ሓደ ነገር ግን ንጹር ኣሎ፣ ንህወሓት ክመልስዎ ከም ዝደልዩ ዘለዉ እዚ ንጹር ነገር እዩ። ብዙሕ ግዜ ናብ መቐለ ይመላለሱ፣ ምስቶም መርሕነት ናይ ህወሓት ብዙሕ ግዜ ይሳተፉ ከም ዘለውን። By the way፣ ኣብ ስምምዕ ፕሪቶርያ ግዜያዊ መንግስቲ ትግራይ ወይ እውን TDF ዝበሃል ሓይሊ የለን። ነቲ ውዕል ናይ ትግራይ ናይ ፕሪቶርያ ዝፈረመ መን እዩ? ህወሓት እዩ። ሕጂ እውን ህወሓት እዩ ተሳቲፉ ዘሎ። ኢንፋክት ኣብቲ ኣኼባ እውን መን ተሳቲፉ ኣሎ? ናይ ኣቦ ወንበር ናይ ህወሓት ዶክተር ደብረፅዮን ተሳቲፉ ኣሎ። ኣብቲ ውዕል ፕሪቶርያ ኣይነበረን ንሱ። ስለዚ ሕጂ ንሱ እውን ህወሓት ብስም ህወሓት ስለ ዝተፈረመ ህወሓት ተሳቲፉ ኣሎ። ስለዚ ነቲ ዝተፈራረምኩምሉ ከተተግብሩ ኣለኩም። ብወገን ትግራይ ቀዳማይ ነገር ዘይተገበረ ነገር እንተሎ እቲ ሰራዊት ዕጥቂ ከውርድ ከም ዘለዎ፣ ብረቱ ከረክብ ከም ዘለዎ እዩ ተሰማሚዑ ነይሩ። ክሳብ ሕጂ ግን ከምቲ ዝድለ ከም ዘየውረዱን ለንቀነ ግን ክሳብ 100,000 ዝኸውን ሰራዊት ዕጥቂ ከውርድ ከም ዝደሊ ተገሊጹ ኣሎ። ክንሪኦ ኢና ጽንሕ ኢልና። እዚ ናበይ ገጹ ክኸይድ ይኽእል? እንታይ ከንፍት ይኽእል? እዚ ከምዚ ኢሉ እናሃለወ ብወገን ትግራይ ዝመጽእ ዘሎ ዘረባ ብፍላይ ናብ ኤርትራ ዘገርም ኩነታት እውን ኣሎ። ግዜ እንተረኺበ ከምጽኦ ክፍትን እየ። እስከ ንቐጽል እዚኣ። Let's go with this one. Particularly regarding the disarmament, demobilization, and reintegration, DDR, return of internally displaced persons, IPs, transitional justice, and accountability in order to deliver a lasting peace. Ambassador So እተን ዝበሃላ ዘለዋ ቀንዲ ኣገደስቲ ነጥብታት ዝበሃላ እዚአን ክንዝክረን ክንክእል ኣለና። ሓደ ሪሄቢሊቴሽን፣ እቲ ኣብ እቲ ሰራዊት ኮይኑ ዘሎ ናይ ህወሓት ወይ ከዓ ናይ TDF ናብ ሰላማዊ ህይወት ንክምለስ ንክጣየስ ክግበር ክኽእል ኣለዎ። ካልእ ኣካውንታብሊቲ፣ ኣብቲ ኩናት ገበን ዝፈፀሙ ኩሎም ሓይልታት ብኩሉ ወገን ማለት እዩ ናብ ሕጊ ክቐርቡ ይግባእ ዝብል እዩ። ስለዚ እሱ እውን ኣሎ። ካልእ ድማ እቲ ተፈናቒሉ ዘሎ ሰብ ድማ ነናብ ቦትኡ ክምለስ ኣለዎ ዝብል እዩ። ኣገይን ክሳብ ሕጂ ብዙሕ ዘፈላሊ ነጥቢ ስለ ዘለዎም ክትግበር ኣይረኣናን። እስከ ካልእ ብኩሉ መኣዝን ክንሪኦ ክፍትን ኢና። እስከ ንእሽተይ ንስማዕ። Hammer was accompanied by USAU Chargé d'Affaires Michael Cleverly. US Horn envoy says Ethiopian government and Tigrayan authorities. So እዚኣ ቀዳመይቲ ክትከውን ከላ ተመሊስና ክንሪኦ ከለና እዚኣ ላስት ሕጂ ድሕሪ እቲ ስምምዕ ዝወፀ ሓበሬታ ድማ ንርኢ። Implementation of the Cessation of Hostilities Agreement, COHA, which was signed in November 2022. The first strategic review on the implementation of the COHA took place yesterday at the AU premises in Addis Abeba. According to the AU's Political Affairs Peace and Security Commission, the meeting aimed to undertake strategic reflection and support critical aspects of the Ethiopian peace process, such as humanitarian support. So ከም ንሪኦ ዘለና ብወገን ትግራይ ተሳቲፎም ዘለዉ እዚኦም ንሪኦም ዘለና ኢና። ጌታቸው ረዳ፣ ከምኡ ድማ ኣቦ ወንበር ናይ ህወሓት ዘሎ ዶክተር ደብረፅዮን ኣሎ፣ ፃድቃን፣ ጀነራል ፃድቃን ካልኦት፣ I think ጀነራል ፃድቃን ኣብቲ ናይ ፕሪቶርያ እውን ተሳቲፉ ነይሩ ይመስለኒ፣ ጌጋ ክልኣለይ። But anyway ብወገን ትግራይ ዓቢ ዴሌጌሽን ተሳቲፉ ኣሎ። ብወገን ኢትዮጵያ እውን እቶም ናይ ቀደም ዝነበሩን ሓደሽቲ ገፃትን ኣሳቲፎም ኣለዉ። እምበኣር እቲ ኩነታት ናብ ትግባሪኡ ንክኸይድ ክድፋኣሉ ከም ዘለዎ ብዙሕ ትፅቢት ዝተገበረሉ ዋዕላ እዩ። ክንርኢ ኢና። እዚ ከዓ ነቲ ኩነታት ንምፍታሕ ጥራይ ዘይኮነ ሓድሽ ፕላን ናይ ኣሜሪካ እንተሎ እውን ሓባራዊ ግንባር ንምፍጣር ዝስራሕ ዘሎ ክኸውን ይኽእል እዩ። ምክንያቱ ኣብዚ እዋን እዚ ናይ ኣምሓራ ኩነታት እናቐፀሎ ከሎ ብዛዕባኡ ክንዱ ኣተኩሮ ክንዱ ይኹን ሽምግልና ዝኾነ ይኹን ዝተፈተነ ነገር የለን። ስለዚ እቲ ስትራተጂ ናይ ኣሜሪካ ምስ ናይ ትግራይ ሓይሊ ዝኾነ ነገር ክገብር ከም ዝደሊ ዘእንፍት እዩ። ብርግፅ ኣብ ናይ ኣቢ ምሕደራን ወይ ከዓ ኣቢ ነቲ ኢትዮጵያ ፉል ኮንትሮል ክህልዎ ይኽእል እዩ ዝብል እምነት ዘለዎም ኣይመስሉን እዮም። ምክንያቱ ብተደጋጋሚ ንመቐለ እናኸዱ ምስ ናይ ትግራይ ሓይሊ ይራኸቡ ስለ ዘለዉ፣ ወይ እውን ኣቢ ምሉእ ብምሉእ ከምቲ ናይ ትግራይ ከገልግለና ይኽእል እዩ ዝብል እምነት እውን ከይህልዎም ይኽእል እዩ። So እቲ ንዓና ዘይበርሃልና ዘሎ ሕቶ ምስ ግዜ ክበርህ እዩ። እቲ ኩነታት ግን ናይ ይእንፍት ኢና ክንርኢ ፈቲና ዘለና። እስከ ንእሽተይ ንስማዕ። DDR, rehabilitation and reconstruction. The African Union said in a statement after the meeting that the two parties agreed to hold multifaceted consultations to advance peace, security, and stability in the Tigray region and to consult regularly. They also decided to consult regularly and to convene in a similar format within the next few months. While acknowledging the progress made, the parties identified areas requiring additional joint efforts towards fully implementing the COHA, per the statement. Earlier, chairperson of the AUC, Moussa Faki Mahamat, said the meeting was an important and timely opportunity for strategic reflection to take stock of the continued challenges and outstanding issues that remain to be resolved. So ሙሳ ፋኪ ኣቦ ወንበር ናይ ሕብረት ኣፍሪካ፣ ካልኦት ዓበይቲ ናይ ኬንያ ፕሬዚደንት ዝነበረ፣ ከምኡ ብዙሓት ኣካላት ዝተሳተፍዎ ዋዕላ እዩ ነይሩ። እስከ ቮይስ ኦፍ ኣሜሪካ ዝሃቦ ሓፂር ሪፖርት ብዛዕባኡ እውን ክንሰምዕ ብካልእ ወገን ክንሪኦ። ወሰንቲ ዝተብሃሉ ቀረብ ሰብኣዊ ሓገዝ፣ ምፍታሕ ዕጥቂ፣ ዳግመ ህንፀትን ዝኣመሰሉ ጉዳያት ጠመተ ከም ዝገብር እዩ። ይካየድ ኣብ ዘሎ ኣብዚ ዕፁው ገምጋም ንመንግስቲ ፌዴራል ብምውካል ሓላፊ ኣገልግሎት ሓበሬታን ድሕንነትን ኢትዮጵያ ኣምባሳደር ሬድዋን ሁሴን፣ ሚኒስተር ፍትሒ ዶክተር ጌድዮን ጢሞቴዎስ ሓዊሱ ካልኦት እውን ተሳተፍቲ እዮም። ብወገን ክልል ትግራይ ድማ ፕሬዚደንት ግዜያዊ ምምሕዳር እቲ ክልል ኣይተ ጌታቸው ረዳ፣ ኣቦ መንበር ህወሓት ዶክተር ደብረጽዮን ገብረ ሚካኤል ሓዊሱ ካልኦት እውን ይሳተፉ ኣለዉ። ካብ ተሳተፍቲ ክልቲኦም ኣካላት ብተወሳኺ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመር፣ ነበር ፕሬዚደንት ናይጄርያ ኦሊሴገን ኦባሳንጆ፣ ብተወሳኺ ድማ ነበር ፕሬዚደንት ኬንያ ኡሁሩ ኬንያታ እናተሳተፉ እዮም። ተወከልቲ ሕብረት ኣፍሪካ፣ ሕብረት ኣውሮፓ፣ ደቡብ ኣፍሪካ፣ ኬንያን እውን ኣብቲ ዘተ ይሳተፉ ኣለዉ። ኣቦ መንበር ኮሚሽን ሕብረት ኣፍሪካ ሙሳ ፋቂ መሃመት ኣብ መኽፈቲ እቲ ገምጋም ዘቕረብዎ ጽሑፍ ተባሂሉ ብሕብረት ኣፍሪካ ኣብ ዝወጸ መግለጺ፣ ስምምዕነት ሰላም ፕሪቶርያ ብምፍራሙ ጎንጺ ጠጠው ኢሉ፣ ከበድትን ማእኸለዎትን መሳርሒ ኲናት ርኽክብ ተፈጺሙ፣ መሰረታዊ ኣገልግሎታት ዳግም ተጀሚሩ፣ ኣብ መብዛሕትኡ ከባቢታት ትግራይ ድማ ኢኮኖሚያዊ ምንቅስቃስን ትምህርትን ተጀሚሩ ኢሎም። ብኻሊእ ወገን ድማ ፖለቲካዊ ልዝብ፣ ስግግር ፍትሕን ተዋጋእቲ ዝነበሩ ናብ ሕብረተሰብ ናይ ምሕዋስ ስራሕቲ ብቕልጡፍ ክፍጸም ይግባእ ኢሎም ካብ ዘልዕልዎም እዮም። ሎማዓንቲ ኣብ ዝተጀመረ ዘተ ጠሚቱ ዝሓተትናዮም ኣብ ዩኒቨርሲቲ መቐለ መምህር ሕጊ ተሓባባሪ ፕሮፌሰር የማነ ካሳ፣ እቲ ስምምዕነት ዝፈረሙ ኣካላት ኣብ መንጎኦም ምትእምማንን ቅንዕናን የለን ኢሎም ከም ዝኣምኑ ብምግላጽ፣ ሓድሽ ነገር ትጽቢት ከም ዘይገብሩ እዮም ተዛሪቦም። ውዕሊ ፕሪቶርያ ሙሉእ ብሙሉእ ተተፈጺሙ፣ ናይቲ ግዝያዊ ምምሕዳር ሌጂቲሜሲ ወይ ህዝባዊ ቅቡልነት ሓፍ ክብል እውን ስለ ዝገብሮ፣ ህወሓት ውዕሊ ፕሪቶርያ ዘይምፍጻሙ ሓደ መቃለሲ ስትራተጂ ገይራ እውን ስለ ትጥቀሙላ ህዝቢ ሞቢላይዝ ንምግባር እዚ ስለ ዘትርፎ፣ ኣብ መወዳእታ ድማ ውዕሊ ፕሪቶርያ ሙሉእ ብሙሉእ ተፈጺሙ ህወሓት ካብ ጥቕሚ ውጪ ትኾነሉ ዕድል እውን ሲግኒፊካንት ናታ DDR ሰራዊት ኣይህልውን ማለት እዩ። ስለዚ ህዝቢ ናብ መረበቱ ክምለስ እዩ። And therefore እቲ ኖርማላይዜሽን ለህወሓት ብለላቶ ስታተስ ፖለቲካ ፓርቲ ሕጋዊ ሰውነታ እውን ስለ ዘይረኸበት እዚ ግምት ክተእቲ ተለኻ ትቕበሎ እያ ኢለ ኣይሓስብን። ኣብዚ ናይ ቤት ጽሕፈት ህወሓት ቦታ እናጸበበ እናወሓደ ክኸድ እዩ። ምስቲ ህዝቢ እውን ዘለዎ መረረት ኣብ ልዕሊ ህወሓት ድሕሪ እዚ ኩሉ ኩነታት ማለት እዩ ብጣዕሚ ከቢድ እዩ ዝኾና። And therefore ንህልውና ንህወሓት ንህልውና ኣሲ ውዕሊ ፕሪቶርያ ምፍጻም ተፈጻማይ ምዃንሲ ሓደጋ ኢሎም ዝሓስብዎ ኢለ እየ ዝሓስብ። ብወገን ፌደራል መንግስቲ ግልጺ እዩ። ውዕሊ ፕሪቶርያ ተፈጺሙ ማለት መብዛሕትኦም ዘይተፈጸሙ ዘለዉ ናይ ፌደራል መንግስቲ ጉቡኣት እዮም ኣብቲ ውዕሊ ማለት እዩ። እሱ ተፈጺሙ ማለት ትግራይ ናብ ንቡር ትምለስ ኣላ ማለት ሬላቲቭሊ። ስለዚ ህዝብና ተመሊሱ፣ ግዝኣትና ተመሊሱ፣ ህዝብና እውን ናብ መረበቱ ተመሊሱ ኖርማል ስራሕትታት ዝስርሐሉ ኩነታት ክፍጠር እዩ። And therefore ትግራይ ኣብ ኢትዮጵያ ክሳብ ዘላ እውን ብርኪ ፌደራል ዘለዋ ኢንትረስት፣ ውክልና ዝመሳሰሉ ነገራት ናብ ኣዲስ ኣበባ ምምዕዳዋት ክመፅእ እዩ። እዚ ድማ ፓወር ኮምፒቲሽን ናይ ምፍጣር ዕድል ኣለዎ ኢሉ ከሰግእ ይኽእል እዩ ፌደራል መንግስቲ ማለት። ስለዚ ክፍፀም ኣይደልን። ኣነ ፅቡቕ ክኾን እዩ ዝብል ዝተፈለየ ነገር ዝፅበዮ ነገር የለን። ኣደራደርትን ተዓዘብትን ድማ እቲ ስምምዕነት ብሙሉእ ቃሉን መንፈሱን ክትግበር ኣብ ክንዲ ምሕጋዝ ዕጡቓት ዕጥቀ ምፍታሕ ኣብ ዝብል ጥራሕ ትኹረት ዝገበረ ዘረባ እዮም ይገብሩ ዘለዉ ክብሉ ነቒፎም እዮም። ምክትል ዳይሬክተር ቅድሚት ንሰብኣዊ መሰላት ኣይተ መብርሂ በርሀ ድማ ኣብዚ ኣኼባ ጉዳይ ተመዛበልቲ ፍትሕን ብተወሳኺ ድማ ዕጡቓት ዕጥቆም ናይ ምፍታሕ ጉዳይ ጠመተ ተገይሩ ዘተ ክካየደሉ ኢሎም ትፅቢት ከም ዝገብሩ ገሊፆም እዮም። እቲ ውዕሊ እቲ ቀንዲ ፀገም ኣለዎ ኢልና ንሓስቦ። Tigray interim admin. So ከም ትሪእዎ ዘለኹም ብኩሉ ወገናት ሽርሕን ጉርሕን ዘለዎ፣ ኢቭን ኣብ ውሽጢ ትግራይ እቲ ህወሓት ዝበሃል ካብ ጌም ኦቨር ክኸውን ስለ ዘይደሊ ዘሎ፣ ካብቲ ፀወታ ክወፅእ ስለ ዘይደሊ ዘሎ፣ ካብ ፀወታ ናይ ፖለቲካ ማለት እዩ። ምክንያቱ ሓንቲ ተሪፋቶ ዘላ እዛ ኩነታት ናይ ውዕል ፕሪቶርያ እያ ብሽሙ ተፈሪማ ስለ ዘላ። ስለዚ እቲ ውድብ እዚ ናይ ውዕል ፕሪቶርያ እንተተወዲኡ፣ እቲ ዕጡቕ ጉጅላዊ ዘሎ እቲ ሰራዊት ናብ ህዝቡ ክጣየስ እንተተወሲኑ ካብ ፀወታ ወፃኢ ክኸውን ይኽእል እዩ። ህዝቢ ትግራይ ድማ ኣብዚ እዋን እዚ ነቲ ህወሓት ኣብ ፖለቲካ ክምለስ ኣይደልዮን እዩ ዘሎ። ብኩሉ መንገዲ እቶም ሓደሽቲ ፖለቲካዊ ውድባት ይኹኑ እቲ ናይ ቀደም ህዝቢ እውን እንተኾነ፣ ዋላ ኣብቲ ፖለቲካ ዘየለ ህዝቢ፣ ኣብ ፖለቲካ ውድባት ዘየለ ህዝቢ እውን ነቲ ናይ ህወሓት ምቕፃል ኣይደልዮን እዩ ዘሎ። እቲ ሊደርሽፕ ነቲ ግዝያዊ መንግስቲ ትግራይ ዝበሃል ንሱ ፓወር ሒዙ ንኢትዮጵያ ንሱ ክውክል፣ ኣነ ከም ዝመስለኒ ዘሎ እውን ናተይ ርድኢት እዩ። I don't have any insider information። ከም ዝመስለኒ መንግስቲ ኣሜሪካ እውን ምስቲ ናይ ጌታቸው ረዳ ግዝያዊ መንግስቲ ምስኡ ክቕፅሉ ይደልዩ ኣለዉ። ግን እቲ ናይ ህወሓት ሓይሊ ድማ ከመይ ጌርካ ከተረድኦ ትኽእል? ስለዚ ብወገን ኢትዮጵያ ድማ ብወገን ፈደራል መንግስቲ ድማ ኣገይን ህወሓት ወይ ከዓ ትግራይ ኣብ ሊምቦ ኣብ ጠልጠል ክትህሉ እዮም ዝደልዩ። ኣብዚ ሕጂ ዘለዉ ኣባ ኣሕመድ ሓደ ሓያል ወገን ኣብ ሰሜን እውን ክህሉ ይደልዩን እዮም ዘለዉ። ስለምንታይ? ብኩሉ መንገዲ ስግኣት ስለ ዘለዎ እቲ ናይ ትግራይ ኩነታት እንተተፈቲሑ ትግራይ ከም ሓይሊ ናቱ ስትራተጂታት ክገብር ተጀሚሩ፣ ረብሓታቱ ተረኺቡ፣ ህዝቡ እንተተረጋጊኡ ካልእ ዕላማታት ከሳልጥ ይኽእል እዩ ዝብል እምነት እውን ኣለዎም። ሓደ ምስ ኤርትራ ዝምድና ክፍጠር ይኽእል ይኸውን፣ ምስ ሱዳን ዝምድና ክፍጠር ይኽእል ይኸውን። ስለዚ ኣቢ ኣሕመድ ወይ ከዓ እቲ ፈደራላዊ መንግስቲ ኣብዚ እዋን እዚ ትግራይ ኣብ ጠልጠል እንተላይ ደዋፅኦ ክሳብ ኢትዮጵያ ፉል ኮንትሮል ዝህልዎ። ምክንያቱ ናይ ኣምሓራ ስግኣት ኣለዎ፣ ናይ ኦሮሞ ስግኣት ኣለዎ፣ ናይ ትግራይ ተወሲኽካሉ ድማ መመሊሱ ሽግር ክኾነ ስለ ዝኽእል እቲ ጠልጠል ናይ ትግራይ ኣይፅልኦን እዩ። ኣብዚ ኩሉ ናይ ትግራይ ሕማቕ ይኹን ፅቡቕ ዘይትደሊ ኣካል ዘይትጥቀስ መን እያ? ኤርትራ። ኤርትራ has no interest and no part in this all situation። ግን ጉዳይ ናይ ኤርትራ ካብቲ ዘረባ ናቶም ኣይወፅእን እዩ ዘሎ። በለቕ ኢላ ናብ ኤርትራ፣ ኤርትራ ትብል ሽም ብገለ ክትጥቀስ ክትክእል ኣለዋ። ምክንያቱ መህደሚ ናይቲ ፍሽለት ናይቲ ፖለቲካ ኩሉ ግዜ መሸፈኒ ናቱ ኤርትራ ስለ ትኸውን ንኤርትራ ምጥቃም፣ ሽም ኤርትራ ምልዓል ብዙሕ ግዜ እዩ ዝረአ። ሓንቲ ክንርኢ ኢና፣ ሽዑ ናብቲ ካልእ ዞባ ክንሰግር ኢና። Mobilization of over 100,000 ex-combatants. Amid rehabilitation challenges, the Tigray Interim Administration has announced the demobilization of over 100,000 ex-combatants, carried out in two distinct phases. In an interview with Addis Standard, Rita Halefoam, head of the Communications Bureau at the Tigray Interim Administration, revealed that the processes were conducted in accordance with the terms stipulated in the Cessation of Hostilities Agreement, COHA, signed in November 2022. In the first phase of the demobilization procedure, more than 50,000 former combatants from the military forces of the Tigray region have been demobilized. So, ናይ 100,000 ዝኸውን ዕጡቓት ጉጅለ ናይ ምጥያስ ወይ ካብ ንቡር ህይወቶም ምምላስ ወይ ካብ ሲቪላዊ ህይወት ንምስግጋር፣ 50,000 ዝኸውን ድሮ ኣጣይሶም ኣብቲ ንቡር ህይወት፣ ኣብ ሲቪላዊ ህይወት ከም ዝምለሱ ገይሮም ኣለዉ። ሕጂ ድማ ተወሳኺ 50,000 ክገብሩ ከም ዝደልዩ፣ ከምቲ ዝበልናዮ እቲ ናይ ሰራዊት ምጥያስ፣ እቲ ፈደራላዊ መንግስቲ ሓደ ካብቲ ዝደልዮ ጉዳይ እዩ። ምክንያቱ ህወሓት ወይ ይኹን ናይ ትግራይ ሓይሊ ሓያል ሰራዊት ወይ ከዓ ወታደራዊ ዓቕሚ ናቱ ድልውነት ክህልዎ ኣይደልን እዩ። ወታደራዊ ዓቕሚ ብዝተፈላለየ ወገን ነቲ ፈደራላዊ መንግስቲ ስግኣት ስለ ዝኾነ፣ so but እቲ ናይ ትግራይ ህዝቢ ይኹን እቲ ክልል ትግራይ ድማ ገለ ወታደራዊ ዓቕሚ ክህልዎ እውን ይደሊ ኸውን እዩ። So ብዙሕ ሽርሕን ጉርሕን ኣብ ውሽጦም ስለ ዘለዎም እቲ ኩነታት ናበይ ገፁ ክኸይድ ይኽእል፣ እንታይ ክኸውን ይኽእል ክንሪኦ ኢና። እዚ ከምዚ ኢሉ እናሃለወ ብወገን እቲ still ናይ ኢትዮጵያ security problem continues፣ እቲ ናይ ፀገም ናይ security ናይ ርግኣት ናይ መጓዓዝያ ፀገም ይቕፅል ከም ዘሎ as well as the authorities within the Ministry of Transport and Logistics, despite the availability of pertinent information. The lack of response from both federal and regional governments, as well as security forces, compelled managers of truck driver associations to take independent action. Addis Alemayehu, deputy chairman of the executive board of the EHTDA, informed Addis Standard that recently the association had undertaken negotiations for the release of several drivers who had been kidnapped by militants. So again, እቲ ናይ መጓዓዝያ ናይ ሕጊ ኣልቦነት ናይ ዕግርግር ናይ ፀገማት ናይቲ ዓዲ ጌና መፍትሒ ከም ዘይረኸበን ኣብ መንጎ ክልላት ዘሎ መጓዓዝያ ድማ ከቢድ ከም ዘሎን እዚ ድማ ንዝኾነ ይኹን ሎጂስቲካዊ ይኹን ካልእ ቁጠባዊ ምንቅስቃሳት ኣብ ሓደጋ ከም ዘውርዶን ኢትዮጵያ ድማ ኣብ ጠልጠል ዘላ ምዃና፣ ካብ ኣዲስ ኣበባ ወፃኢ ካልእ ኩሉ ርግኣት ዝሰኣነ ቦታ ምዃኑ፣ ምክንያቱ መስመር መጓዓዝያ ብኣየርን ብገለን ውሽጢ ሃገር ከተንቀሳቐስ ኣይትኽእልን ኢኻ። ብመንገዲ ናይ ፅርግያ እዩ ዝኸውን። እቲ ሎጂስቲክስ ኩሉ መግቢ ይኹን ካልእ ዓይነት ቀረባት ኩሉ ብመንገዲ ናይ ፅርግያ እዩ ዝኸይድ። ፅርግያታት ምስቲ ዓባይ ሃገር ምዃና ፅርግያታት ክትዓፁ ከለኻ ህይወት ኢኻ ትዓፁ ዘለኻ። ስለዚ ዋላ ሓገዝ ክወሃብ ወሲንካ እንተለኻ እንድሕር ኣብ መንጎ ንትግራይ ዝኸይድ ዘሎ መግቢ ኣብ ዓፋር ድዩ ኣብ ገለ እንድሕር ተበቲኹ እቲ ፅርግያ ዝኾነ ሰብ ካብ ክበትኮ ይኽእል እዩ። ምስቲ ዕቤት ንብምሉእ እቲ ፅርግያ ከተውሕሶ እውን ቀሊል ኣይኮነን ኣብ ከምዚ ዘይርግኡነት ዘሎ ኩነታት። እዚ ናይ ዓፋር ዕጡቕ ጉጅለ ክህሉ ይኽእል፣ ናይ ኣምሓራ ፋኖ ዝተፈላለየ ሓይልታት እዩ ዘለዎ፣ ሓደ ጥርኑፍ ኣይኮነን። ስለዚ ሓደ ካብቲ ናይ ፋኖ ገለ መንገዲ ክዓፁ ይኽእል ይኸውን። ስለዚ ዘይርግኣት ኣብቲ ሃገር ሰፊሕ ስለ ዝኾነ ነቲ ኩነታት ድማ መመሊሱ ዘብእሶ እናሓየሎ ዝኸይድ እዩ። እዚ ከዓ እቲ መንግስቲ ብቐሊሉ ክቆፃፀሮ ዘይክእልን ነቲ ኣካይዳ ናይቲ ሃገር ወይ ድማ ነቲ ሃገር ከም ሃገር ንክትቀውም ብዙሕ ሽግር ከም ዝፈጥረላን። እዚ ጥራይ ከዓ ኣይኮነን፣ ፈደራል መንግስቲ ጥራይ ኣይኮነን ፀገም፣ ኣብ መንጎቶም ክልላት ዘሎ ፀገማት ድማ ኣብ ግምት ምእታው የድሊ። ኣምሓራ ምስ ኦሮሞ ተፋጠጥ እዮም ዘለዉ። ኣምሓራ ምስ ትግራይ ናይ ወልቃይት ራያ ተፋጠጥ ኣለዉ። ኣምሓራ ምስቲ ቤንሻንጉል ዝበሃል ናይ መሬት ዘራኽብ ኣለዎም። ናይ ዶብ ድማ ካብ ደቡብ ሱዳን መፂኦም ምስቲ ናይ ቤንሻንጉል ዝበሃል ኤርያ ፀገማት ከም ዝፍጠር ብዙሕ ግዜ እዩ ዝዝረብ። ኣብ መንጎ ሶማልን ኣብ መንጎ ዓፋርን ዘሎ ፀገም ቀሊል ኣይኮነን። ኣብ መንጎ ሶማልን ኣብ መንጎ ኦሮሞን ዘሎ ፀገም ቀሊል ኣይኮነን። So ኩሉ እቲ ክልላት ኣብ ንሓድሕዱ ዘለዎ ፀገማት እንድሕር ወሲኽካሉ ነቲ ኢኩዌሽን መመሊሱ ዝብእስን ዝኸፍን እዩ። እስኪ ሓንቲ ኣብዚ ለንቀነ ኣዛራቢት ኮይና ዘላ ክንሪያ፣ ምናልባት ምስቲ ዛንታ ናይ ኢትዮጵያ እውን ሓንቲ ጓል ዝገበረታ ክንርኢ። ከባርነት ነፃ የወጣች ሀገር ብለን እንኩራራለን አይደለ? ሁላችንም። ሳድሊ ይሄ በጭራሽ እውነት አይደለም። ወሬ ለማድመቅ የሚነግሩን ጎደሎ ታሪክ ነው። እውነታው ባርነት ከአክሱም ግዛት ጀምሮ እስከ አጼ አይደለም፣ ወሬ ለማድመቅ የሚነግሩን ጎዶሎ ታሪክ ነው። እውነታው ባርነት ከአክሱም ግዛት ጀምሮ እስከ አፄ ኃይለሥላሴ ድረስ የነበረ የተደበቀ ግን በጣም ሰፊ የሆነ ታሪካችን ነው። እዛ ንፍዕቲ ኢትዮጵያዊት እንታይ ትብል ዘላ? ጽንጽዋይ ናይ ኢትዮጵያ፣ ንሕና ከምዚና፣ ከምዚና፣ ከምዚና ሓያላት ኢና፣ ታሪክ ኣለና ገለ ዝበሃል። ኢትዮጵያ ሃገረ ጊላነት እያ ነይራ። ክሳብ ዝቐረበ ዓመት ዝተሸፈነ ናይ ጊላነት ታሪክ ዝነበራ እያ። ክሳብ ኣብ ግዜ ሃይለ ስላሴ ናይ ጊላነት ታሪክ ከም ዝነበሮም፣ ጊላ ክሳብ ሕጂ እውን እንተኾነ ኣብቲ ዓዲ ዳርጋ ናይ ገዛ ሰራሕተኛ ዋላ ክትብሎ ትኽእል እምበር፣ ጊላነት ሰብ ኮይኑ ዝገብር፣ ኣብ ኤርትራ ሬስቶራንት ከይድካ ዝወሃበካ ቀረብን ኣብ ኢትዮጵያ ኮይኑ ዝወሃበካ እቲ ሰርቪስ ክትሪኦ ከለካ፣ ዋላ ኣብዚ ኤውሮጳ ስለ ንነብር ኣብ ኩሉ ዓለም ዘሎን ናይ ኢትዮጵያ ቁሩብ ናብቲ ዳርጋ ናብ ጊላነት ዝኸደ ክትብሎ ትኽእል ኢኻ። ብፍላይ ክልተ ሰለስተ ግዜ ስለ ተመላለስኩ ክሪኦ ከለኹ፣ ብገንዘብካ ሰብ ክግዝኣካ ከም ንቡር እዩ ኣብቲ ዓዲ። ስለዚ ኣገይን ንዑ እዩ ዝገልጽ ዘሎ። ግን እቲ ታሪክ፣ እቲ ጽንጽዋይ፣ እቲ ብዙሕ ግዜ ዝዝረብ ንዑ እዩ። ንዑ ክትገልጽ ኢለ ኣምፅያቶ። ንኣብነት እዚ ስምዕዎ ሕጂ። ቀይሕ ባሕሪ ናትና እዩ። እንታይ ማለት እዩ? ናብ ማንኻ ድዩ? ኣበይ ኣበይ ከባቢ በይዛኻ? ኣይኮነን ድያ ኩሉ ግዜ ሰራየስ የመን ጫፍ ዘለዉ ህዝቢ ተጋሩ እዮም። እስኪ እስካ ካርቱም ከተማ ናተይ ነይሩ። ዋዓታ ምፀይ ድማ። የመን ጫፍ ዘለዉ ህዝቢ ተጋሩ እዮም። ናይ ትማሊ ምፅኻ ሃለውሎም ተበልካሉ። ደይተሓፍር መፂኻ ሕዚ ኣቦታተይሲ ኣዶሊስ ድበሃል ካብ የመን ሒዞም ይገዝኡ ነይሮም። ተጋሩ መሬትና እኮ እዩ፣ ግዝኣትና እዩ፣ ኣዱሊስ ናትና እዩ፣ ቀይሕ ባሕሪ ናትና እዩ። ከምዚኣ ትሪእዎ ዘለኹም እዚ ዛንታታት እዚ እያ ትዛረብ ዘላ። ትረዳችሁ ነጭ መጥቶ ባይገዛንም እርስ በርስ የምንገዛዛበትና ባሪያ የምንደራረግበት ሲስተም ግን ነበረን። የኢትዮጵያ ሕዝብ በአንድነት ተፋቅሮ ነው የኖረው። ቢኤስ፣ በአንድነት ተፋቅረን ኖረን አናውቅም። ባርነት በከፍተኛ ሁኔታ የተስፋፋው ደግሞ በ9ኛው ክፍለ ዘመን ከአረቦች ጋር የነበረን እንታይ ትብል ኣላ? ኢትዮጵያ ተፋቂራን ተኸባቢራን ብሓደ ኮይና ተዋጊያ። ሓሶት እዩ እዚ ታሪክ እዚ። ወላ ሓንቲ ትርጉም ዘይብሉ ጽንጽዋይ ትብል ኣላ። ጸዓዱ እንተደይመፁ ንሓድሕድና ንጨዃኾን፣ ንሓድሕድና ሓደ ከም ባርያ፣ ሓደ ድማ ከም ጎይታ ኮይኑ ዝነብረላ ዝነበረት ሃገር እያ። ስለዚ ዋላ ኣብ ኤርትራ ክመፁ ከለዉ ዝገብርዎ ዝነበሩ ኩነታት እንተሪኢኻ ነቲ ህዝቢ ኤርትራ ገይሮም ዝሽፍትዎን ዝሰርቅዎን ዝነበሩ። ስለዚ እቲ ታሪኾም ንባዕሎም ምናልባት ምስ ግዜ ከምዛ ናይዛ ጓል እናወፀ ነቲ ኩነታት ክገልፆም እዩ። Let's leave this behind። ሕጂ ናበይ ከነተኩር ኢና? ጎረቤትና ክልተ ጎረባብቲ ሃገራትና ክንርኢ ኢና። መጀመርያ ሱዳን ንርአ። In an ongoing civil conflict, leave civilian and public sites. The army has been fighting a paramilitary group known as the Rapid Support Forces since last April, forcing millions of displacements and putting much of the country on the verge of famine. The statement by the deputy army commander Yasser Al-Atta. So ሱዳን ወላ እኳ ፃውዒት ተገይሩ እንተነበረ፣ ብምኽንያት ናይ ሮመዳን እቲ ክልቲኦም ወገናት፣ ሰራዊት ሱዳንን እቲ RSF ዕጡቕ ምልሻን፣ ምቁራፅ ናይ ተኹሲ ንክገብሩ ከም ዘይተተግበረ፣ እቲ ሰራዊት ናይ ሱዳን ዝገበሮ ጠለባት ስለ ዘይተማልኣሉ እቲ ውግእ ይቕፅል ከም ዘሎን ኣብ ካርቱም ድማ ብርቱዕ ግርጭትን ውግእን ከም ዘሎ እዩ ዝነገር ዘሎ። ስለዚ ናብ ዓመት ዝተገማገመ ውግእ ኢና ንርኢ ዘለና። ኦልሬዲ ቀሪቡ ዓመቱ፣ ኩነታት ድማ ዝኾነ ይኹን ናይ መፍትሒ ኣንፈት ዘይብሉ ኢና ንርኢ ዘለና። እዚኦም ክልቲኦም ከዓ ክስዕሩ ይክእሉን እዮም። ሓዲኦም እንተዝስዕሩ እውን እኮ ገለ ነገር ምተባህለ፣ ገና ናይ ምስዓር ኣንፈት እውን የብሎምን። So ሱዳን ናበይ ገፃ ትኸይድ ኣላ? ናይ ብሓቂ ዘሕዝን ኩነታት። ኤርትራ ዘላቶ ቦታ ካብዚ ንላዕሊ ትምህርቲ ክህልወና ኣይክእልን እዩ። በዚ ክመሃር ዘይደሊ፣ ናይ ብሓቂ ክመሃር ዘይደሊ ሰብ ጥራይ እዩ። ሱዳን ከመይ ዝነበረት ሃገር፣ ብዙሓት ኣብ ስደት ኮይና ዘለና፣ እንተስ ብቐጥታ ወይ ብተዘዋዋሪ ንሱዳን ሓሊፍና፣ ውሑድ መዓልቲ ድዩ ብዙሕ መዓልቲ ድና ጌርና ንሱዳን ርኢናዮ ኢና ብዙሓት ካባታትና። ብጀካ ሒደት ካብ ትግራይ ዝኸደ ተዘይኮይኑ፣ ወይ እውን ካብ ኤርትራ ቀጥታ ዝወፀ ኣዝዩ ውሑድ ተዘይኮይኑ፣ ሱዳን ካብ ከመይ ናብ ከመይ ወዲቓ ኣላ? ስግር ባሕሪ ናትና እንተኸይድካ የመን እውን ፅቡቕ ዝኾነ ሃገር፣ ሰብ ብሰላም ዝነብረሉ ዝነበረ፣ ኣንፈት ናይ ምዕባለ ዝነበረ እዩ። ናበይ ገፁ ከይዱ ኣሎ? ስለዚ ኢትዮጵያ እውን ሕጂ ንሪኦ ኣለና። ካብዚ እንተዘይተማሂርና ኣብ ውሽጥኻ ፀላኢ እንተኢቲኻ ክሳዕ ክንደይ ፋሕ ክብለካ ከም ዝኽእል ካብ መፅሓፍትን ካብ ቅድሚ 1000 ዓመትን ምምሃር ኣየድልየካን እዩ። እታ ወዲ right now ሕጂ ቅድሜኻ የጋጥመካ ኣሎ። ንቐፅል። That's why ድማ ዘምፅኦ ዘለኹም እዚ ነገር እዚ። I am really sorry ሱዳን ከምዚ ከጋጥማ፣ ኢትዮጵያ ከምዚ ክትከውን ወይ ሶማል ከምዚ ክትከውን ደስ ዝብለ ሰብ የለን። ንሕና ዝገበርናዮ ድማ ኣይኮነን። ካብዚ ግን ክንምሃር ክንክእል ኣለና። ንዖም ክንሕግዞም ዓቕምና ኣይኮነን። ንነብስና ከነድሕን ግን ግዴታና እዩ። ነዚ ድማ እቲ መንእሰይ ክመሃሮን ክፈልጦን ክነቅሓሉን ዘለዎ። Comes after the army claimed advances in Omdurman, Sudan's second most populous city. Last week, the United Nations Security Council voted for a ceasefire during Ramadan, which began yesterday. The Rapid Support Forces said it welcomed calls for a ceasefire. Meanwhile, as the fighting continues, the UN says nearly 25 million people, half of Sudan's population, need urgent aid. It added that 8 million people have been displaced since April. So እንታይ ኢና ንርኢ ዘለና? እቶም ዕጡቓት ጉጅለ RSF-ን እቲ መንግስቲ ሱዳንን ጥራይ ኣይኮኑን። ብዙሕ ንብኡ ሓይልታት ኣሎ ኣብቲ ውሽጢ ነናቱ ዞባ ናፃ ክገብር ዝደሊ፣ ዳርጋ ሕጊ ኣልቦነት ኣብቲ ዓዲ ጥርዚ በፂሕሉ ዘሎ እዩ። ስለ ዘይግለፅ ብዛዕባኦም ክነግር ዝደሊ ስለ ኣካል ስለ ዘየለ እምበር፣ እታ ውሽጢ ሱዳን ዝግበር ዘሎ ኩነታት ወላ ሓንቲ መትሓዚ የብሉን። ግምጥል ኣብልዎ፣ ውግእ የብልናን እምበር ኣብ ሶሻል ሚድያ ኣብዚ ደንበ ተቃውሞ ዝግበር ዘሎ ባህሪ ረኣይዎ። እዚ ሰብ ሓደ ናብቲ ከይድ፣ ሓደ ከምዚ ኮይኑ፣ ሓደ በዚ ጥርናፈ ይፀንሕ፣ ሓደ በዚ ውድብ ይፀንሕ፣ ሓደ ናይ ዓዲ ይፀንሕ፣ ሓደ ናይ ኣውራጃ፣ ሓደ ናይ ሃይማኖት፣ ሓደ ናይ ገለ። እዚ ሰብ እዚ ኣብ ባይታ ብረት እንተዘልዎ ነይሩ፣ ልክዕ ከምቲ ኣብ ሶሻል ሚድያ መፂኡ ብኣፉ ዝዛረቦ፣ ነቲ ሃገር እንታይ ምገበራ ኢልካ ገምት። ስለዚ ኣብ ኤሮፓ ኣብ ፅኑዕ ሕጊ ኣብ ፖሊስን ገለን ኣብ ዘለዎ እምኒ ክድርቢ ዝኸኣለ ሰብ ኣብ ኤርትራ ብረትን ካላሽንን እንተዝስከም ነይሩ፣ ውግእ ገይሩ፣ ናይ ኣውራጃ ድዩ? ንኣብነት ኣብዚ ለንቀነ ኣብ ፍራንክፈርት ዝግበር ዘሎ ናይ ገለ ኣኼባ ናይቶም ሰብ ሰማያዊ ባንዴራ ተኣኪቦም ንሓደ ሰብ ብኻራ ከም ዝሃረምዎ፣ ብጥርሙዝ ከም ዝሃረምዎ ኣብ ንሓድሕዶም ዝግበር ዘሎ፣ ቅድሚ ሕደት መዓልታት ድማ ኣብ ኔዘርላንድ ዘጋጠመ ኤርትራውያን ፌስቲቫል ዝገብሩ ዝነበሩ ዝተገበረ፣ ኩሉ እዚ ግምት እትዎ። እዚ ኣብ ኤርትራ እንተዝነብር ነይሩ ነዚ ኩነታት እዚ ዘተንበሃልካ። And that's why ድማ ብዘየገድስ ቅድሚ ሕጂ እንታይ ዓይነት ፖለቲካዊ ኣካይዳ ነይርካ፣ ካብዚ ተመሃር። እንድሕሪ ተኸባቢርካ ክትከይድ ተዘይክኢልካ ዝፅበየካ ዘሎ ዕጫ እዚ እዩ። ነዚ ክትከውን እዮም ዝደልዩካ ዘለዉ እቶም በዓል ማርቲን ፕላውድ ድዮም፣ ሚርያም ድየን፣ ወላ ገለመለ እቶም ድሕሪ መጋረጃ ኣጆኻ ዝብሉካ ዘለዉ፣ ንሓውኻ ክትሃርም፣ እምኒ ክትድርቢ፣ ጥርሙዝ ክትድርቢ፣ ገለ ጌርካ ክትሃርም ዝግድዱካ ዘለዉ፣ ፅባሕ ንግሆ ነዚ ውግእ እዚኦም ዘዳልዉካ ዘለዉ። ነዚ ድማ እዩ ኩሉ ሰብ ክነቅሓሉ ዘለዎ። ሎሚ እንተደይነቂሕካ ፅባሕ ንግሆ ሓዊ ምስ ተወልዐ ኣሜሪካ ወላ ብኣፋ እያ ብተግባር እንተተዛረበት እውን ክትፈትሖ ኣይትኽእልን እያ። ጉዳይ ናይ ኢትዮጵያ ክትፈትሖ ኣይከኣለትን ኣላ። ጉዳይ ናይ ሑቲ ክትፈትሖ ኣይከኣለትን ኣላ። ጉዳይ ናይ ሱዳን ክትፈትሖ ኣይትኽእልን እያ። ጉዳይ ናይ የመን ክትፈትሖ ኣይከኣለትን። ናይ ሱርያ፣ ናይ ኢራቅ ክዛረብ ክውዕል ይኽእል እየ። ሊስታ ናትና ማለት ዘይውዳእ ሊስታ ኣለና። ጉዳይ ዩክሬን። So እታ ኩዕሶ ኣብ ኢድና እያ ዘላ። እታ ኩነታት ኣብ ኢድና እያ ዘላ። ባዕልና ፋሕ ተቢልናያ ፋሕ ትብል፣ ባዕልና ተኣኪብናያ ትእከብ። ንእሽተይ ንስማዕ፣ ናብቲ ኔክስት ኣርእስቲ ክሰግር እየ። Let's get more on this. Naba Mordin is in Port Sudan and joins us live. Naba, welcome to the program. About a truce in the Islamic holy month of Ramadan, unraveling leaves civilian and public sites. What is the latest on fighting across Sudan, Naba? So እዚኣ ሕጂ ካብቲ ሱዳን ትዛረቦ ዘላ ክንሰምዕ ኢና። እንታይ ይብሉ ኣለዉ? ብጣዕሚ ሕማቅ ከም ዘሎ እዩ። The military general Yasser Al-Atta announced that they are rejecting any truce with RSF and conditioning the RSF going out from civilian homes and sites. Clashes renewed in the capital Khartoum, in different spots in the capital, in Omdurman city, in eastern Nile city, and in Bahri city. So the truce is not going on, not because only Yasser Al-Atta conditioned that the RSF should leave the homes for civilians, but also because the two warring factions ትሪእዎ ኣለኹም፣ እቲ ውግእ ኣብ ማእከል ከተማታት፣ ኣብ ማእከል እቲ ዓዲ እዩ ዝግበር ዘሎ። ባሕሪ ኡምዱርማን፣ ኸርቱም ገለ ዝበሃል ዝነበረ ሎሚ ናይ ድፍዓትን ናይ ውግን ቦታ እዩ ኮይኑ ዘሎ። ከምዚ ዝደሊ ሰብ ጥራይ እዩ ድማ ንሓዉ፣ ኣብ ልዕሊ ሓዉ ውግእ ዝእውጅ። ኣብ ልዕሊ ሓውኻ፣ ወዲ ሃገርካ ሓዊ ዝእውጅ፣ ንሃገርካ ልክዕ ከም ሱዳን ክገብራ ዝደሊ ጥራይ እዩ። ካልእ ዴፊኒሽን፣ ካልእ ምኽንያት ክትብሉ ትደልዩ ሓሶት ጥራይ እዩ። ንሓዉ እምኒ ክድርቢ ዘተባብዕ ሰብ ጽባሕ ንግሆ ነዛ ኩነታት እዚኣ ክፈጥረልካ ዝደሊ ጥራይ እዩ። ምኽንያቱ ኣብ ኤውሮጳ ከለኻ እምኒ ዝድርቢ ዘሎ ኣብ ኤርትራ እንተኾይኑ እቲ ኩነታት ልክዕ ነዛ መድረኽ እዚኣ ክፈጥረልካ ዝደሊ እዩ። እቶም ብደገ ኮይኖም ነዚ ኩነታት እዚ ክመፀና ኣጆኻ ደሓን ከምኡ እዩ ዝግበር፣ ደሓን ናብ ሶማልያ ንኺድካ ተመሳሳሊ። ምኽንያቱ ክልቲኡ ጠርኒፍና ኣብቲ ናይ ኤርትራ ገጽና ክንሰግር። ካብ ከባቢኻ እንተዘይተማሂርካ ካበይ ኢኻ ክትመሃር ዘለካ? ካብ ስግር ባሕሪ ክትመሃር ትኽእል፣ ካብ ዙርያኻ፣ ካብ ጎረቤትካ ክትመሃር ትኽእል። ካብዚ ወፃኢ ሱዳን ኣብ 2018 19 ዲሞክራሲ ኣምፂኦም ተባሂሎም ሰለማዊ ሰልፊ ገይሮም ኣብ ፅርግያታት ውዒሎም ዑመር ኣልበሺር ኣውሪዶሞ። ሕጂ ዘለዎ ይሓይሽ ካብ ዑመር ኣልበሽር? እስከ ንሱዳን ሕጂ ዘላቶ ይሓይሽ ዝብል ንዲሞክራሲ ቃለስ እየ ዝደሊ፣ ብዝኾነ ይኹን ዋጋ ንኢሳያስ ካብ ስልጣኑ ክኣልዮ፣ ንህግደፍ ካብ ስልጣኑ ክኣልዮ እሞ ወላ ሕንፍሽፍሽ ትተወታ ዓዲ ትብል ዘለኻ፣ ከምዛ ሱዳን ዘላታ ክትከውን ትደሊ ማለት ድዩ? እስከ ካልእ ምርጫ እንተለካ እንታይ ኢኻ ክትገብር ንገረና። እንታይ እቲ ምርጫ ናትካ? እንታይ ኣልተርናቲቭ ኣለካ? ሱዳን ኣብ ውሽጢ ዓዶም ነቲ ዲክታተር ወላ ውልቀ መላኺ በሎ ግን ብሰላም ወፊሮም ዝኣትውሉ ዝነበሩ፣ ተማሂሮም ደቆም ዘዕብይሉ ዝነበሩ፣ ማእሪሮም ዝኣትውሉ ዝነበሩ፣ ወላ ቁጠባ ሕማቕ እንተነበረ ይነብሩ ነይሮም ከብዓቕሞም። ቀስ ኢልካ ነቲ ውሽጣዊ ኩነታትካ ክትፈትሕ ትኽእል ኢኻ። ግን ኣብ ግዜ ዑመር ኣልበሺር ዝነበሮ ደሓይሽ እዚ ሕጂ ዘለዎ። ሊብያ ኣብ ግዜ ገዳፊ ዲሞክራሲ ነበራን ሎሚ ዘላቶ ደሓይሽ ወይስ ትማሊ ምስ ገዳፊ ዝነበረቶ? የመን ኣብ ግዜ እቲ ሽዑ ዝነበረ መራሒ ዝነበረቶ ደሓይሽ ዋላ ሎሚ ዘላቶ? ኩለን ሃገራት እናጠቐስካ ቸክ ግበሮ። የስ፣ ኣብ ኤርትራ ዲሞክራሲ ዶ ሕጊ ናይ ገለመለ ኩሉ ቀስ ኢሉ ክመፅእ ይኽእል እዩ። እዚ ኩሉ ነገር ዋላ ኢትዮጵያ እኮ፣ ኢትዮጵያ እታ ሕገ መንግስቲ ዶ ቅዋም ኣለዋ ኢልኩም ገለገለ ሰባት ብኢትዮጵያ እንዲ ዝጀሃር። ኢትዮጵያ እውን እኮ ኣብ ኣምሓራ ውግእ ስለ ዘሎ እንታይ ገይሮም ኣለዉ? ስቴት ኦፍ ኢመርጀንሲ ኣዊጆም ኣለዉ። ስቴት ኦፍ ኢመርጀንሲ ማለት እንታይ ማለት እዩ? እቲ ቅዋም ንቅዋም ኣወንዚፍካ ህፁፅ ዝኾነ ትእዛዝ ጌርካ ክትሰርሓሉ ትኽእል ማለት እዩ። እዚ ኸ እንታይ እዩ? ኤርትራ ድማ ንዝሓለፈ 20ን ገለን ዓመት ኣብ ስቴት ኦፍ ኢመርጀንሲ እያ ዘላ። እምበር ኤርትራ እውን እኮ ቅዋማዊ መንገዲ ጀሚራ ነይራ እያ። ግን ሓደ ሓያል ዝኾነ ጎብለል ናይ ቀርኒ ኣፍሪቃ ናይ ደገ ሓይልን ናይ ደገ ደገፍን ዘለዎ ሰራዊት ናቱ ምልምል ዝኾነ ሚሳይላቱን ገለን ኣብ ድፋዕ ኮፍ ኣቢሉ ሽትካ ሰብኣይ እንድሕር ኮንካ ካብዛ ድፋዕ ፈርከት በል። እሞ ከዓ ዶብ ናትካ ከ ናይ ኣሽሓት ኪሎ ሜትር ዓሰብ ኣለካ። ኩሉ ነገር ምስ ኢትዮጵያ ዘለና 100 ሚልዮን ህዝቢ ዘለዎ ገጅፍ ሰራዊት ኣብ ዶብ ኮፍ ኣቢሉ ካብዚኣ እንድሕር ፍልከት ኢልካ ክድምስሰካ እየ ዝብለካ እንታይ ክትገብር ትኽእል እታ ሃገር? እስከ give me an option። እስከ እቲ ናይ ስምዒትካ ናይ ገለን እለዮ፣ ናፃ ኮይንካ ተዛረብ። እንታይ ክትገብር ነይርዋ? ገሊኹም እኮ ሕጂ ቅዋም ክትእውጅ ነይርዋ። ቅዋም እንተገይርካ እንታይ ክትገብር ኢኻ ሽዑ? እንታይ እዩ እቲ ቅዋም ክገብረልካ ዝኽእል? ስቴት ኦፍ ኢመርጀንሲ ኢኻ ትእውጅ ኣብ ግዜ ውግእ። ስቴት ኦፍ ኢመርጀንሲ ኸ መዓስ ተልዕሎ? ሰላም ምስ ወረደ፣ ርግኣት ምስ ወረደ። ኤርትራ ዝሓለፈ 20 ዓመት መለስ ዜናዊ ብተደጋጋሚ ገሊፁ እዩ። ብገዳ፣ ብተፅዕኖ፣ ብክባ፣ ብዕፅዋ እዛ ሃገር ድከታ ክሳብ ትፀግብ ክንገብራ ኢና፣ ከነልምሳ ኢና፣ ከነጥፍኣ ኢና እዩ ነይሩ እቲ ስትራተጂ። ሶ እንታይ ክገብሩ ነይርዎም? ኣብ ስቴት ኦፍ ኢመርጀንሲ ኮይኖም ብኸመይ ሰርቫይቭ ክንገብር ንኽእል? ከቢድ ዋጋ እናኸፈልካ ብዙሕ መንእሰይካ ይኸደካ ኣሎ። ዝኾነ መራሒ ኣብ ኤርትራ ዘሎ እስከ ደሓን ዲክታተራት በሎም፣ ወላ ዲክታተራት ተኮይኖም ሰብ የድልዮም እዩ። እቲ ሃገር ዝከላኸለሎም ሰብ የድልዮም እዩ። ሰብ ከድልዮም ተኮይኑ እንታይ ክገብሩ ነይርዎም? እቲ ሰብ ከመይ ገይሩ ክተሓዝ ይኽእል? እንታይ ክትገብሮ ትኽእል ግን? እታ ክትግበር ትኽእል ብተመክሮ ናቶም ክገብርዋ ዝኽእሉ ገይሮማ። ስለ ትሰርሕ ድማ ሰሪሓትሎም። እቶም ፀላእቶም ሮኽመሽመሽ ኢሎም ናልካ ተጋሩ ህወሓት ካብ ስልጣን ክወርድ ኣለዎ ይብልዎ ኣለዉ። ካብቲ ፀወታ እኮ ተኣልዩ እንድዩ፣ ሕጂ ድማ ክወርድ ኣለዎ ይብልዎ ኣለዉ። ስለዚ ካብ ኣፎም ንስማዕ እየ ደሓን፣ ካብ ኣፈይ ካብ ትሰምዕዎ ካብ ተጋሩ ከስምዓኩም እየ። መጀመርያ ግን እዚኣ ናይ ሶማል ንእሽተይ ንርአ። At the Turkish Somalia Task Force Command in Mogadishu, some 6,000 Somali military personnel have been trained by the Turkish military since 2017. After 3 years of training, they will graduate and join their army as first lieutenants. Komando personeli olarak görev yapmaktayım. We are here to help train the next generation of Somali soldiers. We are also providing security. So ቱርኪ ኣብ ዝሓለፈ ክንደይ ዓመታት ሓደ 6,000 ብቁዕ ወታደራዊ ስልጠና ከም ዝሃበት እያ ትነግር ዘላ። By the way፣ ቱርኪ ምስ ኩላ ዓቕማን ገለመለን 6,000 እያ። ኤርትራ ግን በታ ንእሽተይ ዓቕማ ከባቢ 10,000 ድልዱል ዝኾነ ወታደራዊ ታዕሊም ሂባቶም፣ ሓይሊ ባሕሪ፣ ሓይሊ መሬት፣ ሓይሊ ምድሪ፣ ሓይሊ ኣየር፣ ንኩሉ ክኸውን ዝኽእል ኣሰልጢና ንሶማሌ ኣረኪባታ እያ። ስለዚ ልዕሊ ማንም ሃገር ዝገበረት እንተላ ኤርትራ እያ። ግን ናይ ኤርትራ ሽም ክጥቀስ ስለ ዘይብሉ ኣብ ሚድያ ክሕባእ ስለ ዘለዎ ኮሚኒቲ ዝግበር ሰናይ ተግባር ኤርትራ ግን እቲ ዞባቲ ንኩለን ሃገራት ብማዕረ ዓይኒ እያ ትርእየን ኤርትራ። ኣብ ኤርትራ ዘሎ መርሕነት ኣብ ሱዳን ሰላምን ርግኣት ክወርድ ከም ዝደሊ ብተደጋጋሚ ይገልጽ ኣሎ። ኣብ ኢትዮጵያ ተመሳሳሊ፣ ኣብ ሶማል ተመሳሳሊ፣ ኣብ ኩሉ ጎደቦ ሰላም ንክወርድ ዝሰርሕ ጸኒሑ ብዓቕሙ። ልዕሊ ዓቕሙ ሓይሊ የብሉን። እታ ዘላቶ ዓቕሚ ግን ክገብራ ጸኒሑ። ነዚ ግን ከም ሰይጣናዊ ሓይሊ ጌርካ ምግላጽ ብምዕራባዊ ሚድያ ብዙሕ ተሰሪሑሉ እዩ። ትማሊ ኣብ ዝሓለፈ ቪድዮ ክሳብ ክንደይ ኣሜሪካ ኣጀንዳ ጌራ ትሰርሕ ከም ዝነበረት ንኤርትራ ንምጽላምን ንምኽፋእን፣ እዚ ኩነታት ሕጂ ጉዳይ ናይ ሶማልያ ማዕረቲ ኤርትራ ዝገበረቶ ቱርኪ እውን ትሕግዞም ኣላ። I think ሶማልያ ኣንፈት ናይ ሃገር ናይ ምዃን ኣለዎም። ኣሜሪካ ወይ ኢትዮጵያ ከምቲ ኤታማጆር ናቶም ወይ ከዓ እቲ ሓለቓ ስታፍ ናይ ኢትዮጵያ 60 ሚእታዊት ናይ ሶማልያ ንሕና ኢና ንቆፃፀሮ ዝብል ዘሎ ካብ ክውንነት ዝረሓቐ ሰራዊት ናይ ሱዳን እናተሃንፀ ይመፅእ ከም ዘሎ ተስፋ ከም ዘለዋ እታ ሃገር ካብቲ ዝነበረቶ ክትንስእ ከም ትኽእል፣ ግን still very very fragile ወይ ከዓ ብቐሊሉ ፋሕ ክብላ ዝኽእል ሃገር እውን ምዃና ምግንዛብ የድሊ። ብፍላይ እቲ ናይ ኢትዮጵያ ምትእትታው ከምኡ ድማ ናይ ኣሜሪካ ፍቓድ ተተዋሂብዎ ማለት እዩ። So እዚ ንርኢና ኣለና። ሕጂ ንመለስ ኣብቲ ኩነታት ናይ ሶማልያ እንታይ ከም ዝመስል፣ ናይ ሱዳን ካብ ዞባና ክንመሃር ስለ ዘለና እየ ዘምፅኦ ዘለኹ። ሕጂ እስከ ኣብዚ ናይ ተጋሩ ሓንቲ ቪድዮ ኣላትኒ ንስማዓያ፣ ድሕሪኡ ኣብቲ ናይ ኤርትራ ክንሰግር ኢና። ወይ ድማ ናይ እዚኣ እስከ ንስማዕ። We really need to understand ካብ ኤርትራውያን ጀጋኑ ሪሊ ታሪክ ናይ ኤርትራ ክንመሃሮ ክንክእል ኣለና። ትሪእዎ ዘለኹም ኣቶ ኣለም ሰገድ ተስፋዩ ሓደ ሊቅ ናይ ኤርትራ እዩ። እስከ ስምዕዎ። ካብ ከረን ዝተገበረ ኮንፈረንስ፣ ካብ ከተማይ ዝተገበረት ኣኼባ ምዃና ድማ ደስ ይብለኒ። እስከ ንስማዓዮ። ስለዚ ከረን ንዓና ብፍላይ ነቶም ኣብ 1940ታት ተወሊድና ኣብ 50ታት ኣብ 60ታት ዝዓበና ከረን ሓደ ፍሉይ ስምዒት እትህበና ከተማ እያ ነይራ። ፍልይ ዝበለ። ሰላም ዝቐድድ ፋኑሰይ መብራህቲ፣ ረመጽ ሰጊርካ መሲልካ ብግብሪ፣ ኣኽሊል ደፊእካ ብሓበን ብኽብሪ ኤሪትራና። ኤሪትራየ። ወሆ፣ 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 ወሊድኪ ጅግና። ኣሰናየ። ኣሰና፣ ኣሰናና። ብፍቕሪ። ሰናየ። ብመሬት። ሰናና። ብኽብሪ ሰና ሃገረይ፣ ሕብስ ማና ኮይና። ጽላል ሽባኻ ደቃ ሓቒፋ ሰሲና። ኦኬ። መበገሲ ሓደ ግዜ ዝከረኒ ዩኒቨርሲቲ ከለና ተምሃሮ ማታ ኣነ ኣዲስ ኣበባ መፅኦም ከርእዩ፣ ማታ ኣዲስ ኣበባ ምስ መፁ፣ ተምሃሮ ከዓ ቁሩብ ውዱባት ኢና ነርና። ሕጂ እቶም ሓለፍትና ዝነበሩ ናይ ምስጢር ውዱባት ማታ ኣብቲ ቀፅሪ ዩኒቨርሲቲ ምርኢት ንክተርኢ ዓዲሞማ። ሽዑ መፅያ ማታ ኣብኡ ሪኦምና ኩሉ በዓል ተበሪ ተስፋሁነይ እቲ ገዛና ዓቢ ህድሞ ትዃን ቁንጪ በሊዖሞ ገለ፣ ኣቶ ብርሃን ሰጊድ ኣስላማይ ክርስትያናይ ዝወድቐላ ደጋ ሃገር ዓደይ ዓዲ ጀጋኑ ኩሎም ዝደረፉ፣ ኣልኣሚን ዓብዱለጢፍ ደይቡ ስቴጅ ኩርዒ ተበርጠጢ ትብል ደርፊ ነይራቶ። ኩርዒ ተበርጠጢ፣ ኩርዒ ተበርጠጢ፣ ኣነ እንታይ ግዳይ መሲሉኪ እምበር ክብርጠጥ እየ ብግደይ መሲሉኪ እምበር ከረን እዩ ዓደይ፣ ከረን እዩ ዓደይ ምስ በለ ነዛ መሬት ንቕኒቕናያ ብጣቂት። ምክንያቱ ብዙሓት ኢና ንሕና እቶም ኤርትራውያን፣ ብዙሓት ኤርትራውያን ኢና ነርና። እቶም ኣምሓሩ ምርዳእ ኣብዮም እንታይ ምንድን ነው ገሊኦም ከረን እንታይ ምዃኑ ኣይፈልጡን እዮም። ከረን ምንድን ነው እብሉ ኣብቲ ጥቓና ኮፍ ኢሎም። ከረን ከተማ ነው። ንምንታይ ኢኹም ክሳዕ ክንድዚ ከረን ትዓብዱ ዘለኹም? ከረን እዩ ዓደይ ክትብሉ። ምክንያቱ ንሕና ብፖለቲካ ኢና ንትርጉሞ ኩሉ። ከረን እዩ ዓደይ እዩ ዝብል ዘሎ። ስለምንታይ እሞ እቲ ክሳዕ ክንድዚ ስምዒት? ንፈትዋ ስለ ዝኾንና ከረን። ኣዋልድ ከረን ጽቡቓት ስለ ዝኾና ንብሎም ገሊኦም፣ ገሊኡ ኸኣ ክሳብ ክንድዚ እያ ነይራ ከረን። እቲ ካልእ ክዛረበሉ ምናልባት ድሓር ምናልባት ብዛዕባ ከረን ክትሓቱ እንተደሊኹም ጽቡቕ ክንዛረብ ንኽእል ኢና። ግን ከረን ፍልይቲ፣ ፍሉይ ታሪኽ ኣብ ሰውራ ኤርትራ ዘለዋ መና ስምዕዎ ሕጂ ታሪኽ ናይ ከረን። ሃርያ ናይ ቃልሲ ንነጽነት ናይ ህዝቢ ኤርትራ። ሸኽ ኢብራሂም ሱልጣን ኣብዚኦም ነቲ ቃልስታት ብምሉኡ፣ ቃልሲ ናይ ትግራይ ኣንጻር ሽማግላይ ጥራይ ዘይኮነ፣ ቃልሲ ናይ ኣራቢጣ ኣልእስላሚያ ኣብ ከረን ዝመስረትዎ ስለ ዝኾነ፣ ገዲም ናይ ቃልሲ ስለ ዝኾነት፣ ኣብ ልዕሊ እቲ ናይ ውልቂ ዝኽረይ እቲ ሃገራዊ ዝኽሪ እውን ከረን ክብርቲ ከተማ እያ። ስለዚ ደስ ዝብለኒ ብሓቂ ኣብዚ መፅየ ክዛረብ። ከም ዝሪኦ ዘለኹ መቸም ብዙሓት ዓበይቲ ኣለኹም፣ ግን ማሕበር መንእሰይ እዮም ዓዲሞምኒ። ንመንእሰያት ዝኸውን ዘረባ ተዛረበ ተባሂለ። ከም ዝሪኦ ዘለኹ እቲ መንእሰይ ዝበሃል ዕድመሲ ዳርጋ እንዳ ናባይ ገጹ ቀሪቡ። ስለዚ ኣነ መንእሰይ ኣለም ሰገድ እየ ኢለ እውን ክዛረብሲ ክደፍር እየ ቁሩብ ጽንሕ ኢለ ማለት እዩ። ሕጂ እንታይ ክብል ደልየ፣ መንእሰይ ታሪኹ ክፈልጥ ኣለዎ። ታሪኽኩም ፍለጡ እንዳበልና 19 ንጉስጉሶም ነዞም መንእሰያት። መብዛሕትኡ ግዜ ከዓ መንእሰይ ዝተሓለፈ ዘረባታት ክዝረብ ከሎ ይስልችዎ እዩ። ሓቂ ዘረባ ክነግረኩም፣ ኣነ ሕጂ ቦይ ዘበን ጥልያን ናይ ጥልያን ጸሓፋይ ክስታይ እዩ ነይሩ፣ ኣካውንታንት ናይ ጥልያን እዩ ነይሩ። ክልተ ግዜ ትሪፖሊ ከይዱ፣ ብ1919 ብ1924 ትሪፖሊ በፂሑ ዘሚቱ ገለመለ መፂኡ ምስቶም ጥልያን ምስ ኣዕሩኽቱ ኮፍ ኢሉ ብዛዕባ ትሪፖሊ ከም ዝገበረ ክብሉ ከለዉ ኦፍ ኣዚኦም ከዓ ጀመሩ ኢልና ንወፅእ ኢና ነርና። መንእሰይ ከምኡ እዩ ማለት ዓቕሊ የብሉን። መንእሰይ ነቲ ናይ ዝሓለፈ ክሰምዕ ገለመለ 19 ኣብ ካልኡ እዚኣ ሒዙ ከምዚ ከምዚ ክገብር ይመርፅ ካብ ክሰምዕ። ንሕና ግን ብዙሕ ግዜ መንእሰይ ታሪኽካ ፍለጥ ንጉስጉሶ። ታሪኽካ ፍለጥ ክንብሎ ከለና ንመንእሰይ እቲ ዘሰልችዎ ነገራት ብምሉእ ፍለጦ ማለት ኣይኮነን፣ ኣይመስለንን ከምኡ። ኩሉ እቲ ፍጻሜታት ኣብ ታሪኽ ዝተገብረ ምስ ዕለታቱ፣ ምስ ገለ፣ ምስ ቦታታቱ፣ ምስ ኣስማት ናይ ሰባት ንኩሉ ኣጽንዓዮ። ከምኡ ኣይኮነን፣ ከምኡ ይርድኣንን እዩ ኣነ። መንእሰይ ታሪኹ ክፈልጥ ኣለዎ ክንብል ከለና። ብዓይኒ ርእሰይ፣ እዚ ኩሉ መጽሓፍቲ ጽሒፈ፣ ግንፅል ኣቢልኩም ኣብ ገለ ገፅ ብክንደይ ዓመተ ምህረት እዩ ክስቶ ከምዝን ከምዝን ገይሩ ተትብኒ ባዕለይ ፅሒፈ ከለኹ ኣይዝክሮን እየ። መብዛሕትኡ ኣይዝክሮን እየ። ሓንሳ ሓንሳ እዚ ሓፈሻዊ ፍልጠት ውድድር ገለ መለ ክግበር ከሎ ኣብኡ ተዝህሉስ ምተረፍኩ ነይረ ኣነ። ባዕለይ ፅሒፈ ከለኹ ምተረፍኩ። ምክንያቱ ኩሉ ክዝክሮ ይትኽእል ኢና ከድካ ሪፈር ክትገብሮ ኣለካ። እቲ ከምኡ ዓይነት ምዝካር ናይ ዕለታትን ገለን ገለን እዚታት ነቲ ተገዳስነቱ ዘለዎ፣ ነቲ ዘንብብ፣ ነቲ ክመራመር ዝደሊ መብዛሕትኡ ግዜ ከምዚ ነፀራ ኣብ ንኣብነት ሕጂ ንኸምኡ ንዕኡ እዩ መብዛሕትኡ። እቲ መንእሰይ ብዛዕባ እቲ ዓበይቲ ፍጻሜታት ናይ ሃገር ሃገር ዘበላ፣ ነዛ ኤርትራስ ኤርትራ ዘበላ ዓበይቲ ፍጻሜታት፣ ዓበይቲ ሓሳባት፣ ዓበይቲ ስምዒታት፣ ወንታት ብዛዕባኡ እዩ ክርዳእ ዘለዎ። صحتكم حوي الشباب، مدركم أفلو شقو سواب، سفرات تتبدل على ما تقاب، منقوحي تتعاز دون حساب. እምበር ወደብ፣ እምበር ምድሪ ነበርና። سمعوا انصحكم حوي الشباب، مدركم أفلو شقو سواب. So እንታይ ኢና ንብል ዘለና ክርዳኣና ክኽእል ኣለዎ። ታሪኽካ ክትፈልጥ ኣለካ ክበሃል ከሎ ንነፍሲ ወከፍ ምዕራፉን ንነፍሲ ወከፍ ሰዓቱን ደቂቑን ወላ እኳ ጽቡቕ እንተኾነ ኣገደስቲ ክፋላት ናይቲ ሕብረተሰብ ክንፈልጥ ኣለና። ነዚ እንተዘይፈሊጡ እቲ መንእሰይ ሓንጎሉ ብምንታይ ክመልኦ? ጸረ ኤርትራ ብዝኾነ ኣይዲዮሎጂ፣ ብፍላይ ድማ ኣብ ዝሓለፈ ዓመታት እቲ ሚድያ ናትና ብዝተፈላለየ ሓበሬታ ነዝን ወዲ እዝን ዝመስል ሓበሬታ መሊእዎ ስለ ዝነበረ፣ እስከ ንስማዕ መጀመርያ ነዚ። ኦፍ እዩ ኤርትራውያን እንተገደደ ድሕሪ ኣኽሱም ሓደ ናይ ባዕሎም ታሪኽ ሰሪሖም እዮም። ኤርትራውያን ሃገር ትበሃል ሰሪሖም ኣብ መዝገብ ዓለም ብስመ ሃገርነት ዝተመዝገበት ፍልጥቲ ዓዲ ተኺሎም እዮም። ርኢኻ ዶ? ናይ ስልጣን ኣኽሱም ድሕሪ ውድቀቱ ናይ ባዕሎም ስልጣነ ኣዋቒሮም እዮም። ዋላ ክንዲ ዝደለየ ግዕዝይና ውድቀት ይሃልዎ። ግሩም። ክንዲ ዝደለየ። ግሩም። ተጋሩኸ እንታይ ሰሪሕና? የለን። ኢትዮጵያ ትበሃል ሃኒፅና። ዋ። ተባረረካ፣ ትወቕዓካ፣ እናገበልናያ ሃስየካ። ዋ፣ በቃ ኢላትና። ንሕና መጥፍኢትና እናሰራሕና ዋ። ኣብ መጨረሻ ጠፊእና ኣላ። ኤርትራውያን ግን ናብ ስርዓት ሕመቕ ደኣ ንእሽቶ እሺ። ትብሎ። ሓራይ፣ ቀጽል ታሚ። ንሕና ሱር መሰረቱ፣ ኣነባብራና፣ ረብሓና ምስ ኤርትራ ኣይኮነን። ያ። ቶታል ሲ ምስ ኤርትራ ሲ ዋላ ሓንቲ ከምዚ እዚ ዓይነት ኣተሓሳስባ ድማ እዩ ኣብቲ ሕብረተሰብ ሳዕሪሩ ጸኒሑ። ተረዲኹምኒ ኣለኹም? ጸረ ኤርትራ ዝኾነ ኣተሓሳስባ ንብዙሕ መንእሰይ ክለክፍ ጸኒሑ። እዚ ኣተሓሳስባ እዚ ድማ ኣብ መን ኢኻ ዝያዳ ትርእዮ? እቶም ብትግራይ ተሰዲዶም ብትግራይ ገይሮም ዝመፁ ሰባት ዝያዳ ኣብኦም እዩ ዝረአ። ምክንያቱ ኣብ ሱዳን ዝነበረ እዚ ዓይነት ነገራት እዚ ብዙሕ ኣየጋጥሞን እዩ። ኣብ ሱዳን ምናልባት ኣብቲ በዓል ከሰላ ነቶም እምነት ምስልምና ዝነበሮም ከምኡ ዓይነት ጎስጓሳት ኣይነበረን ክንብል ኣይንኽእልን ኢና። ሃገር ናይ እስላም ክትከውን ኣለዋ፣ እስልምና ከዘገለገለ ዝብል ኣተሓሳስባ ፕረዚደንት ኢሳያስ እውን ኣብ ገለ ጠቒስዎ ነይሩ። ኣብ ዝበዝሐ ግዜ ግን ሱዳን ክሳዕ ክንዱ ሓይሊ ነበረታን ኣይነበራን። ኣብቲ እዋን እቲ ኣብ ኤርትራውያን ዘተኮረ ብሬን ዎሽንግ ንክትገብር፣ ተጋሩ ግን ብዙሕ ሃብቲ ስለ ዝነበሮም፣ ኣብ ኣዲስ ኣበባ ስለ ዝነበሩ፣ ኣጀንዳ ስለ ዝነበሮም፣ እዚ ኩነታት እዚ ምስ ናይ ምዕራባዊ ሓገዝ ኮይኖም ዝሰርሕሉ ዝነበሩ እዩ። ሰብ እዚ ዘረባ እዚ እናቐጸለ ምስ ከደ ነዚ መንእሰይ፣ ኣብ ንኡስ ዕድሚኡ ብዝተፈላለየ መንገዲ፣ ናብ ከምዚ ዓይነት ኣተሓሳስባ። ሕዚ እውን በቲ ንስኻን ህዝቢ ኤርትራን ዘካየድኩሞ ቃልሲ ክነጻጸር ከሎ ኤርትራ ትሓይሽ። ንሕና ታንክታትናን ነፈርትናን ገዲፍናየን ኢና መጺና። ኤርትራ ግን ታንክታታን ነፈርታን ምስኣ ኣለዋ። ከይሓፈሩስ ኤርትራ ትሓይሽ። ምስ ኤርትራ እንታይ ዘወዳድር ከለኩም? ሓንቲ ክልል ዶ ምስ ኤርትራ ተወዳድራ ኢኻ ወደይ? ናይ ብሓቂ ዝገርመኒ ናይዚኦም፣ ኢሊት ናይ ትግራይ ክዛረቡ ከለዉ ብምንታይ መለክዒ እያ ትግራይ ምስ ኤርትራ ክትወዳደር? ኤርትራ ሃገር እያ፣ ኢንተርናሽናል ሬኮግናይዝድ ሃገር እያ። ትግራይ ግን ክልል እዩ። ካብ ክልላት ናይ ኢትዮጵያ እውን ኣዝዩ ንእሽተይ ክልል እዩ። ስለዚ እቲ ድፍረት ናቶም ኣብ ክልል ከለዉ ብዛዕባ ኤርትራ ተመጣጢሮም ክዛረቡ ጥራይ ዘይኮኑሲ ለንቅነ ሕሉፍ ሓሊፎም ዶብ ናይ ክልል ትግራይ ሲ ኤርትራ ጥሒሳቶ ኣላ ይብሉ ኣለዉ። ዋ፣ ኣንሕና ኣብ ህይወትና ሲ ኣብ መንጎ ክልተ ዞባታት ዘረባ ዶብ እንተተጣሒስዋ ኢትዮጵያ እቲ ፈደራል መንግስቲ ክዛረብ ዘለዎ እምበር ክልል ትግራይ ክዛረብ ኣይግባእን እዩ። ግን ኣገይን እዞም ሰባት እዚኣቶም ኢሉዥን ወይ ከዓ ናቶም ህውተታ ነታ ክልል ከም ሃገር ገይሮም ስለ ዝርእይዋ ዘለዉ ትግራይ ሃገር እያ፣ ትግራይ ሃገር ክትከውን እያ ዝብል ሓሳብ ስለ ዝነበሮም ከም ዝኾኑ ገይሮም እዮም ወሲዶሞ። So፣ and እዚ ከዓ ናይ ምዕራባዊ ሚድያ ኩሉ ግዜ ኣቴንሽን ስለ ዝቦም ዘሎ ካብኡ ዝመፀ ክኸውን ይኽእል እዩ። ባት እቲ ኢሊት ናቶም ብተደጋጋሚ ምስ ኤርትራ እናተወዳደረ ካብ ኤርትራ መሬት ክወስድ፣ ነታ ኤርትራ ክጠቕልላ ናብ ትግራይ ክእትዋ ክንደይ ዘይሓለመ፣ ክንደይ ዘይደረፈ፣ ክንደይ ዘይጎስጎሰ፣ ኣብ መወዳእታ ግን እቲ ኢሊት ኣብ ምንታይ ዝብል ነጥቢ ወዲቑ ኣሎ? ነዚታት ይመስል። ጎረባብትና እንታይ ማለት እዩ? ምስ ሰበይካ ትነብር ክትዕረቕ ኣለካ። ምስ ኣምሓራ ክንዕረቕ ኣለና፣ ፈቲና ይኹን ዘይፈተና። ምስ ኤርትራ ክንዕረቕ ኣለና፣ ምስ ዓፋር ክንዕረቕ ኣለና፣ ምስ ሱዳን እውን ክንዕረቕ ኣለና፣ ምስ ኩሉ ክንዕረቕ ኣለና። እዚ ክንገብር ተኮይና ግን እንታይ መሰረታዊ ናብ ፖለቲካ ቅኒት ነተሓስቦም ኣብ ልዝብን ኣብ ሓቢርካ ምስራሕን ዝኣምን ፖለቲካ ምስ ንሰርሕ ኢና። ብካሊእ መልክዑ ድማ እዚ ክንገብር ከለናስ ሃመይ ኢና ንዕረቆ? እንታይ ኢና፣ is it possible? ኣይዲያል ዶ ይመስሊ ክንብል ንኽእል። ሕድገት የድልየና እዩ። ሕድገት ንመን? ሕድገት ንሕሱም ተግባራት ፀላእትና። ንምንታይ ኢና ሕድገት ንገብረሎም? ምክንያቱ ኣብ ቀረባ ግዜ ዝበልክዋ መፅናዕቲ ዝረኣኽዋ ሲ ሕድገት ስለ ዘይገበርና ሲ ናይ ሻዕብያ፣ ናይ ፒፒ፣ ናይ ፍሉይ ሓይሊ ኣምሓራ፣ ናይ ፋኖ ተግባራት ገበናት ተጋሩ ወሪሶምዎ ስርኢ እየ። ኸዚ የለፍርሐን ኣሎ ኣብቲ ነፍሲ ወከፍ መድረኽ ናቱ ቅርፂ እናፈጠረ ዋጋ ኣኽፊሉና እንድዩ በብተራ በብህብረ። ክፀባፀብ ኣይጎይን ሓሳብ ከወራርዶ ድራማ ኣለዎ ታሪኽ ታሪኽ ይቕዶ ዋላ ይቕዶ ሃገር ሃገር። ኦልራይት፣ ኔክስት ቶፒክ ናትና ኤሪሳት። Let's go። እንታይ እንታይ ኣሎ ኣብዚ ኸ? ከመይ ቀኒኹም? ንሎሚ መዓልቲ ብዛዕባ ኣባላት ቦርድ ኤርሳት ኣብ ልዕለይ መስሪቶሞ ዘሎ ክሲ ንህዝቢ ሓበሬታ ንክህብ እየ መፅየ ዘለኹ። ኣብዚ ዝሓለፈ ክልተ መዓልቲ ኣባላት ቦርድ ኤርሳት ኣብ ዝተፈላለየ መራኸቢ ብዙሓን ሄኖክ ንብረትና ስለ ዘይመለሰልና ብሕጋዊ መንገዲ ከሲስናዮ ኣለና ክብሉ ንህዝቢ ሓበሬታ ሂቦም ነይሮም። ሎሚ መዓልቲ እውን ብዙሓት ተኸታተልኩም ክትኮኑ ትኽእሉ ኢኹም። ኣብ ሬድዮ ኤረና ኣባል ቦርድ ናይ ኤርሳት ሳባ እውን ብተመሳሳሊ ሄኖክ መፋትሕ ንብረት ናይ ኤርሳት ስለ ዝሃበና ሕጋዊ መንገዲ ተኸቲልና ከሲስናዮ ኣለና ክትብል ሓበሬታ ሂባ ኣላ። ልክዕ እዩ፣ ኣባላት ቦርድ ናይ ኤርሳት ብ9 ለካቲት 2024 ኣብ ፈደራላዊ ቤት ፍርዲ ናይ ሎስ ኣንጀለስ፣ ከተማ ሎስ ኣንጀለስ ካሊፎርኒያ ኣብ ልዕለይ ክሲ መስሪቶም ኣለዉ። እቲ መስሪቶሞ ዘለዉ ክሲ ከምቲ ኣባላት ቦርድ ዝብልኹም ዘለዉ፣ ዝሓበሩኹም ዘለዉ ብዛዕባ ንብረት ወይ መፋትሕ ናይ ኤርሳት ጥራይ ዘይኮነ ትሽዓተ ዓበይቲ ወይ ከዓ ናይን ካውንትስ ዝበሃል ትሽዓተ ዝተፈላለዩ ክስታት ዝሓዘ ዘጠቓለለ ኮይኑ ከባቢ 50 ገጽ ዘለዎ ክሲ እዩ ተመስሪቱ ዘሎ። ከምዚ ትሪእዎ ዘለኹም እዚ እቲ ክሲ ኣብ ኢደይ ዘሎ እዩ ማለት እዩ፣ እዚ ዘርእየኩም ዘለኹ። ስለዚ ንዘይ ምድንጋር ንዘይ ምፍጣር ማለት እዩ። ከምቲ ንሳቶም ዝብልዎ ዘለዉ ብዛዕባ ንብረት ወይ ከዓ መፋትሕ ናይ ኤርሳት ጥራይ ከም ዘይኮነ እቲ ክሲ ህዝቢ ክንፅረሉ ስለ ዝደለኹ እየ ማለት እዩ። ኣብቲ ክሲ ወይ ከዓ ነቲ ክሲ መስሪቶሞ ዘለዉ ኣባላት ቦርድ ሽዱሽተ እዮም። ኣስማቶም ንምጥቃስ ከዓኒ ሳባ ተስፋ ዮሃንስ፣ ዶክተር ሓድሽ ተስፋ ዮሃንስ፣ ተወልደ እስቲፋኖስ፣ ኣማኑኤል ይትባረኽ፣ ዓብዱ ዓብደላ። So እንታይ ንርኢ ኣለና ኣብዚ? ኤሪሳት ክትጅምር ከላ ድምፂ ኤርትራውያን፣ ጉዳይ ናይ ኤርትራውያን፣ ምናልባት ተቃውሞ ክትቃወም ትኽእል ኢኻ። ከም ኤርትራዊ ኮይንካ ንክትቃወም ታሪክ ናይ ኤርትራ፣ ክብርታት ናይ ኤርትራ እናሓለኻ ንክትቃወም እዩ ነይሩ እቲ ዕላማ። ክጅምር ከሎ ድማ ንህዝቢ ኤርትራ ኣብ ዲያስፖራ ዘሎ ንምንቃሕ እዩ ነይሩ እቲ ዕላማ። ኣብዚ ላስት ኣጋ ምውዳቓ ግን ኣንጻር ኤርትራውነት ትኸዶ ዝነበረት ኩሉ ሰብ ዝረኣዮ እዩ። ኣብዚ ክደግመልኩም ኣይደልን እየ። ሕሉፍ ሓሊፍካ ኤርትራውነት ንኸይክበር፣ መዓልቲ ናጽነት ንኸይክበር፣ ኤርትራውያን ብሓደ ተኣኪቦም ፌስቲቫል ንኸይገብሩ ሄኖክ ባዕሉ መሪሕዎም ኣብ ዳሳት ምፍራስ ዝተራእየሉ ግዜ እዩ ነይሩ። እዚ ምስ ኮነ እቲ ቦርድ ሽዑ ዝነበረ ቅድሚኡ እውን ብዙሕ ህዝቢ ዝድግፋ ዝነበረ፣ ብብዙሕ ሰፖርት ትረክብ ዝነበረት፣ ቀስ ብቐስ ኣካይዳ ምስ ረኣየ ናታልየ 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 ነቲ ፕሪንስፕል ነቲ ናይ ህዝቢ መትከል ገዲፍካ ኣብ ናይ ካልእ ምስ ትግራይ ዝፀጋጋዕ ፖለቲካ ኣብ ትግራይ ትዕወት ዝወደቐ ኩነታት ምስ ኮነ ብዙሕ ህዝቢ ምስ ሃደማ ነቲ ተሪፉ ዘሎ ህዝቢ ምስ ትግራይ ተሰሊፉ ዝነበረ ንክትከስብ ኢላ ናብኡ ከም ዝኣተወት እሞ ኣብቲ ናይ ኤርትራውያን ድማ ዳስ ምፍራስ ከም ዝወደቐት። So ሓደ ጋዜጠኛ ኣብ መንጎ ጋዜጠኛን ኣክቲቪስትን ዓቢ ፍልልይ ተፈጢሩ፣ ልዕሊ ኩሉ እታ ሚድያ ድማ ዝነበራ ክብሪ መሬት ሃሪሙ ማለት እዩ። ኣብ መወዳእታ ድማ እዚ ሕጂ ዘሎ ንሓድሕድካ ምክሳስ መፅዩ ማለት እዩ። መን ከሳሲ መን ተኸሳሲ ብሕጋዊ መንገዲ ስለ ዝገብርዎ ዘለዉ ቤት ፍርዲ ክውስኖ እዩ። ኣብ ኣትየ ፅቡቅ፣ እዚ ከምዚ ሰዓሪ እዚ ተሰዓሪ ክብል ኣይክእልን እየ። ክልቲኦም ዘዋፅኦም መንገዲ ረኺቦም። ምክንያቱ እታ ኣነ እንታይ ኢለኩም ክትጅምር ከላ ኤሪሳት ዓቢ ሬፒቴሽን ነይርዋ ኣብ ሚድያ። ዝኾነ ሚድያ ክንዛረብ ከለና እቲ እንኮ ሽም፣ እቲ ሽም ናቱ እዩ ነቲ ሚድያ ዘስርሖ። ቫሊ ናይቲ ሚድያ እቲ ብራንድ እዩ። ተቐባልነት፣ እቲ ክረዲቢሊቲ ዘለካ ንሱ እዩ እቲ ሚድያ ዝበሃል። እቲ ሽም እንተወዲቑ እቲ ሚድያ ኤሪሳት ምህላው ትርጉም ኣይኮነን። ሓንሳብ እንድሕር ወዲቑ እቲ ሽም ናታ፣ እቲ ክብሪ ናታ እንተወዲቑ ድሕሪኡ ዋላ እቲ ሽምን ዋላ እቲ ሎጎ ዋላ እቲ ሚድያ እንተለካ ትርጉም የብሉን። ስለዚ እቲ ክሲ ነቲ ሽም ናይቲ ኤሪሳት ኣውዲቕካዮ፣ ነቲ ናቱ ሬፒቴሽን ኣበላሽኻዮ እዩ ዘሎ እቲ ክሲ። And this is ዓብይ ክሲ እዩ። ሓቂ ድዩ ሓሶት ድዩ ብሕጋዊ መንገዲ ስለ ዝኸይድ ዘሎ ቤት ፍርዲ ክውስኖ እዩ። እቲ ቫልዩ ተተሚኑ ዘሎ ገንዘብ ትኽክለኛ ክንዱ ቫልዩ ነይርዎ ድዩ ኣይነበሮን ቤት ፍርዲ ክውስኖ እዩ። ብሓፈሻ ግን ንሓደ ሚድያ ናቱ ሬፒቴሽን ወይ ከዓ ክብሪ ናቱ፣ ናቱ ዝና፣ ናቱ ሽም እንተበላሽኻዮ እቲ ዝመፀካ ክሲ ቀሊል ኣይኮነን፣ ዓቢ ክሲ እዩ። እቲ ብራንድ ቫልዩ ናቱ ኣብ ብራንድ ስለ ዝኾነ እቲ ቫልዩ ናቱ እንድሕር ኣውዲቕካዮ ኮይንካ ብናትካ ኣካይዳ በቲ ቫልዩ ናቱ እዩ ክኸሰካ ዝኽእል። በቲ ኮይኑ በቲ ካብዚ ኩሉ እንታይ ንግንዘብ እቶም ኤርትራውያን? መብዛሕትኡ እቲ ፀረ ኤርትራ ዝነበረ ሚድያ ኤርትራውያን ከሲሶሞ ኣይኮነ፣ ኣብ ቤት ፍርዲ ወሲዶሞ ኣይኮነ፣ ባዕሉ ንባዕሉ ክባላዕ ይጅምር። ፎር ሳም ሪዝን እንድዒ ተስተውዕሉላ እዚኣ፣ እዛ ምዚኣ ሓሳብ ናተይ ተሰማምዑ እስኪ ኣብ ኮሜንት ግደፍዎ። ናይ ኤርትራ ነገርሲ ዋላ እኳ እቲ ናይ ኤርትራ ሓይሊ ተቃውሞ ምብዳህ ሓያል እንተኾነ ሳምሃው እቲ ምፅማም ስለ ዘሎ ይመስለኒ እቲ ፀላኢ ናቱ ባዕሉ ክወድቕ ትሪኦ። ህወሓት ውሰዱ፣ ንኤርትራ ናይ መወዳእታ መፃብቦ ፈጢርላ ነይሩ። ኤርትራ ግን ናይ ምፅማም ባህሪ ስለ ዘለዋ፣ ናይ ምፅማም ክእለት ስለ ዘለዋ ተፈርኪሹ መን ከይዱ? ተበቲኑ። እቲ ህወሓት ተጠቓሊሉ ከምቲ ጀነራል ስብሓት ዝበሎ ተጠምጢሙ ተጠምጢሙ እታ ባላንቺና ምስ ተተኮሰት ንመቐለ ተመሊሱ ማለት እዩ። ካብ መቐለ እውን ካብ ፀወታ ከውፅዎ ዝግበር ዘሎ ንርኢ ኣለና። እቲ ደንበ ተቃውሞ ዝነበሮ ሚድያ ብርትዐ ገለመለ ዓብላልነት ብዛዕባ ኤርትራ ታሪክ ንምብልሻው ኩሉ ተገይሩ። በብሓደ ድማ ንሓድሕዶም ባልዑ። ትማል ትማል ድማ እዚ ንሓመዱ ዝበሃል መፂኡ ከዓ ክንዲ ገለ ኮይኑ በቃ ትንትደ ሕጂ ድማ ንሓድሕዶም ኣብ ምብልዓት እዩ። ስለዚ ኤርትራውነት ባዕሉ እዩ ዝስዕር፣ ዋላ ከይተቃለስካሉ እዩ ዝስዕር ክትብል ትኽእል ኢኻ። እንታይ ማለት እዩ? እቲ ኤርትራዊ ካብ ታሪክ ኣመፃፅኡ ብዙሕ ብድሆታት ስለ ዝሰገረ እቶም ፀላእቱ ድማ ዋላ ናይ ደርጊ እውን እንተኾነ ክንዲ ገለ ሓይሊ እዩ ነይርዎ። ኤርትራ ግን ስለ ዘወድአቶ ከም ዝጥፍሽ ገይራቶ። ስለዚ ኤርትራውነት መብዛሕትኡ ግዜ ኣብ መኸተ ዝተመርኮሰ ስለ ዝኾነ ንዝኾነ ሓይሊ ንክስዕር ሓይሊ ከም ዘለዎ ንርኢ ኣለና። እዚ ድማ ሪማርከብል ወይ ከዓ ፍሉይ ሓይሊ ናይ ኤርትራውነት ክንብሎ እውን ንኽእል ኢና። ምናልባት እስከ እዚኣ ንስማዓ ንእሽተይ መላኣ ክትገልፅ። ትግራዋይ ሓዉ፣ ሓደ ኦሮሞ ኦሮሞ እዩ ሓዉ፣ ሓደ ሶማልያ፣ ሓደ ቤንሻንጉል፣ እቲ ናይ ኩልሉ ሰብ እዩ ብቐንዱ ሓዉ። ኣብ ኤርትራ ተመፂና ግን ናይ ዜግነት ፖለቲካ እዩ ዘለና። ከበሳን ቆላን ዝበሃል የለን። ትግርኛ ትግረ ኩናማ ሕዳርብ ዝበሃል የለን። ኩሉ ብዛዕባ ኤርትራ ሓስብ፣ ንኤርትራ ከዓ ተጠሚሩ ይስዋእ ይውፈ። ናይ ሓድነት ፖለቲካ ናይ ዜግነት ፖለቲካ እዩ። ወዲ መታሕት ኣስመራ መፂኡ የመሓድር፣ ወዲ ከበሳ ኣብ ሳሕል ከይዱ ይነብር፣ የመሓድር፣ ይሓርስ፣ ይነግድ፣ ይወፍር፣ ወታደር ኮይኑ ኣብ ኩሉ ኩርናዓት ናይ ኤርትራ ይዋጋእ፣ ይስለፍ፣ ይስዋእ። ኣብ ገለ ሃገራት ክሳብ ኣብ ቅዋሞም ከይተረፈ ዝሰፈረ ናይ ብሄራት ናይ ሃይማኖታት ፖለቲካ ንርኢ ኢና። ኣብ በዓል ሊባኖስ እንተኸድና ኣብ ቅዋሞም ዝሰፈረ ቀዳማይ ሚኒስተር ካብ ክርስትያን፣ ናይ ባይቶ ኣቦ ወንበር ካብ እስላም ኮይኑ ካብ ሽዓ ወይ ካብ ሱና፣ ናይ ገለ ሚኒስተር ካብ ከምዚ እናበለ ዝኸደሉ ኩነታት ኢና ንዕዘብ። እዚ ከዓ ነቲ ሃገር ኣብ ክንዲ ብዛዕባ ሃገራ ብዛዕባ ምልእቲ ሃገር ክትሓስብ ዝገብራ ኣብ ወዲ ብሄሩ መን እዩ ክሽየም ዘለዎ መን እዩ ከቦታ ናይ ሰራዊት ኤርትራ ኣዝዩ ምስ ንህቢ ዝመሳሰል እዩ ነይሩ። ዘይሕለል ዘይሕለሎ ንእሽተይ ደቂቕ ፍጥረት ዓቢ ቁም ነገር ዝሰርሕ ረኣዮ። ኤርትራዊ ኸኣ እቲ ዝዋሕደ እቲ ዝዓበየ ቁም ነገር ዝሰርሐ ኣብ ዓለም። ንዑ ዝዳረግ ኣነ ሃሰው ኢለ ኣብ ናይ ታሪኽ ጽሑፋት ይኹን ብዛንታ ይኹን ብኣፍላም ይኹን ብዝኾነ ረኺበ ኣይፈልጥን። ምናልባት እዚ ቃለ መጠየቀይ ዝሰምዑ ኖኖ ኣይፋልካን እዚኦም ኣለዉ ከኣ ንኤርትራውያን ዝዳረጉ ክብሉኒ እንተኾይኖም ብሕጂ ክሰምዕ እኽእል እየ። ክንዲ ዋሕዲ ናይ ኤርትራ ቬትናም ሓያላት እዮም። ግን ምን ነይሩ ምስኦም? ሓያላት ከኣ ምስኦም ደው ኢሎም ነይሮም። ኣጽዋር ዘቐልብዎም፣ ስንቂ ዝህብዎም ነይሮም ምስኦም ሓያላት። ኤርትራ ምን ነይርዋ ሓያል? ምን ነይሩ ምስኣ? ከርመኩም ከርመካ ደኣ እምበር ኣምላኽ ነይርዋ። ኤርትራ ኣምላኽ እዩ ነይርዋ። ናይ ብሓቂ ታሪኽ ናይ ኤርትራ ቨሪ ዩኒክ፣ ፍሉይ። ኣይ ዶንት ኖው ብኸመይ ክግለጽ ይኽእል፣ ምስ ግዜ ንግዜ ንገድፎ እምበር ፍሉይ ታሪኽ እዩ። ብትኽክል ገሊጽዎ ጸኒሑ። ኣንጻር ኩሎም ሓያላት ብዘይ ዝኾነ ይኹን ጸግዒ ግን ኣምላኽ ከም ዝነበሮም ግን ትርኢ። ምኽንያቱ ቅኑዕ ቃልሲ ስለ ዝነበረ። ሕጂ እውን ብተመሳሳሊ ንሪኦ ኣለና። ኤርትራ ጸላእታ ብዙሕ ኣጽዋራት፣ ብዙሕ ሓይሊ፣ ብዙሕ ገንዘብ፣ ብዙሕ ጽልዋ ዘለዎም ክኾኑ ከለዉ ናይ ምጽማም ባህሪ ስለ ዘለዎ እቲ ህዝቢ ኤርትራ ጸላእቲ ናታ ባዕሎም ፍርከሽከሽ ኢሎም ክወድቁ ኢኻ ትርእዮም። ሕጂ እውን ከምኡ እዩ ዝቕጽል ዘሎ። ክንጸንዕ ኣለና። ጽንዓት፣ ጽንዓት፣ ቆራጽነት፣ ሓቦ፣ ጽንዓት፣ ቆራጽነት ዝብሉ ቃላት እዚኣቶም ኣይ ቲንክ ሱር መሰረት ናይቲ ቃልሲ ናይ ህዝቢ ኤርትራን ኣካይዳ ናይ ኤርትራን እዩ ክገልፅ ዝኽእል። በዚ መንገዲ እንተኸይዱ ድማ እቲ ህዝቢ ኤርትራ ኣብ ቁጠባዊ ዕቤት ይኹን ኣብ ፀጥታዊ ኩነታት፣ ርግኣት፣ ልኡላውነት፣ ናፅነት ንምውሓስ ተመሳሳሊ እዩ። ወላ ኣብዚ ደገ ዝግበር ዘሎ መኸተ እውን ተመሳሳሊ ነገር ንርኢ። And I hope ካብዛ ቪድዮ እዚኣ ድማ መጠን ብዙሕ መሰናኽል መጠኑ እቲ ህዝቢ ከም ዝሕይል ዘሎ፣ ኩሉ ግዜ ድማ ኣብ መትከሉ ፅኑዕ ድማ ብቐሊሉ ከም ዘይሰዓርን ፀላእቲ ናቱ ኣብ ኢዱ ኣብ ቅድሚኡ ክወድቁ ከም ዝርእን ኢና ንርኢ ዘለና። I hope ካብዚኣ ቪድዮ ዝኾነ ተማሂርኩም ክትኮኑ። ከም ወትሩ ላይክ ግበሩ፣ ሰፖርት ግበሩ። ናትኩም ደገፍ ኣገዳሲ እዩ። ንኩልና ክጠቕመና ዝኽእል እዩ ዝበልኩ ሓበሬታ እየ ዝቕርብ። I hope ካብዚ ክንምሃር። ናይ ሎሚ ኣርእስቲ ምዛ ለበዋ ክገድፈኩም። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና። ሓሊፉ ወሪስካ ጽኒዕካ የዕርፉ ንስለ ሃገር ሰንኪሩ ዝወፍር ምሉእ ኣካሉ ስጋ መንፈሱ ኣባኻ ተወሪሱ ኣካል ኣኹ ምሉእ።